ጸሓይ ታሪኽ ዝሸለማ፣ ምብራቕ ፍትሒ ደደቢት ዝሽማ፣ ጸሓይ ዘይትዓርባ ኩሉ ሻዕ ንጎሆ፣ ናይ ሰብ መትከል ሚድያ ደደቢት እንሆ። ምስረታ ሃገረ ትግራይ ዝረጋገጽ ብእንምስርተን ትካላት ደኣ እምበር ኣማዕዲና ብንርእየን ናይ ዓዲ ሃገር ትካላት ኣይኮናን። ሃየ ትካልና ንሓግዝ። ዝዓመመት ውራይ። ስለዚ ደደቢት ክትዕንብብን ክትዓቢን ሽርሒ ጸላእትና ክጽልምትን ደደቢት ንሓግዝ። ኣባላት ደደቢት ንኹን። ደደቢት ሚድያና ልሳን ህዝብና። ደደቢት ቲቪ። ብዓወት ክኽመት ዝዓመመት ውራይ፣ ደደቢት ሚድያና ሚድያ ህዝቢ ትግራይ። ደደቢት፣ ደደቢት ሚድያ ህዝቢ ትግራይ። ደደቢት፣ ደደቢት ሚድያ ህዝቢ ትግራይ። ሰላም ጥዕና ይሃበለይ ክቡራት ቤተሰብ ደደቢት ሚድያ፣ ከምኡውን ተኸታተልቲ መደብ ካባኹም ናባኹም። በብዘለኹም ዓዲ ሰዓት ኣቆጻጽራ ሰላም ክትኮኑልና ሰናይ ትምኒትና እዩ። ደደቢት ሚድያ በዚ ሰዓት እዚ ነቕርቦ መደብ ካባኹም ናባኹም ኢና ሒዝና ቀሪብና ዘለና። ምሳና ጸኒሕኩም ምድላዋትና ክትካፈሉ ዕድመና እዩ። ናብቱ ፈላማይ ምድላው ናይ ሎሚ ክንሓልፍ ኢና። ሰበር ዜና እዩ ዘለና። ከምቲ ትርእይዎ ዘለኹም ናይ ትእምት ትካላት ክሸጡ በታ ዘላ ግዜ ተጠቒሞም ሰራዊት ትግራይ ሕጊ ከኽብር ውሳነታቱን ውሳነ ውድብ ህወሓትን ውሳነ ህዝብን ውሳነ ትእምትን ከየኽብር ተለይሎም ሸያይጦም ናይ ህዝቢ ትካላት ናብ ኢዶም ክእትዉ እናተሸባሸቡ እናሃለዉ ዝተረኸበሎም ሓይልታት ኣለዉ። እዚዩ ከመይ እዩ ነይሩ ዝብል ኢና እቲ ብሰበር ዜና ኣቕሪብናዮ ዘለና። ኩሉ ግዜ እንዳበልናዮ ዝፀናሕና ስለ ዝኾንና ህዝብና ምስክርና ኣርባዕተ ነገራት ተለይለን ሕዚ እንተዘይተገይረን ህዝቢ ትግራይ ብዙሕ ነገር ሉዝ ክገብር እዩ፣ ብዙሕ ነገር ክስእን እዩ ኢልና ከም ሚድያ ክነቕርቦም ዝቐነናን ነቕርቦም ዘለናን እዚኦም ብዘይምትግባሮም ምኽንያት ሕዚ ትካላት ህዝቢ ትግራይ ዝኾና ናይ ትእምት ትካላት ትሕዝቶታተን ቀስ ብቐስ እናተሸጠ ናብ ናይ ግለሰባት ምህዳምና ይተርፈናን ምውራድና ይተርፈናን ህዝቢ ጸሊኡና ስለ ዘሎ ንቕጽል ስለ ዘይኮንና በሊዕና ንሙት ዝዓይነቱ ዝኸዱ ዘለዉ ሓይልታት እዚ እናገበሩ ከም ዝተረኸቡ ንምግላጽ እዩ እቲ ሰበር ኣቕሪብናዮ ዘለና። እቶም ኣብዚ ዘቕርቦም ትሕዝቶታት ብጣዕሚ ወሰንቲ እዮም። ህዝቢ ትግራይ ሕዚ እውን ብደንቢ ከዳምፅ እዚኦም፣ ብደንቢ ክርድኦም ነዚኦም እሞ ኣድላይ ዝበሃል ስጉምቲ በቱ ኣብ ስልጣን ዘሎ ሓይሊ ስጉምቲ ክወስድ ዝግብኦ እውን ብህዝቢ እውን ክውሰዱ ከም ዘለዎም ከመላኽት ጥራሕ እየ፣ ከረድእ ጥራሕ እየ ዝኽእል። እሱ እውን እየ ክገብር ዝፈቱ ሕዚ ማለት እዩ። ከም ሚድያ እዚ ካብ ምንጋር፣ ህዝቢ ካብ ምንቃሕ፣ እቲ ዘሎ መረዳእታ ናብ ህዝቢ ካብ ምብፃሕ ወፃኢ ካሊእ ክንገብር ስለ ዘይንኽእል እዚኣ ጥራሕ ንገብር ኣለና። ግዜ ተቐይሩ እዞም ሰባት እዚኦም ናብ ሕጊ ዝቐርብሉ ግዜ ከም ዝህሉ ግን ኣይጠራጠርን። ምኽንያቱ እቲ ሕዚ ንሰርሖ ዘለና መርትዖ ስለ ዝኾነ። እንታይ እዮም ገይሮም እዞም ሰባት እዚኦም? እቲ ሕዚ ንብሎ ዘለና ከመይ ዓይነት ወንጀል እዩ ተፈፂሙ ዝብል ከቕርበልኩም። በቲ ዘይሕጋዊ ጉጅለ በዓል ቴድሮስ ሓጎስ ዝመርሕዎ ኣምለጠና ኣምለጠና ዝዓይነቱ ሓደ እግሮም ናብ ጉድጓድ ዝሰደዱ ሰባት እዛ ስልጣን ኣምለጠት ካብ ኢድና ኢሎም ኣብ ክንዲ ናብ መንእሰይ ሓይሊ፣ ኣብ ክንዲ ናብ ክሰርሕ ዝኽእል ሓይሊ፣ ኣብ ክንዲ ናብ ሕጋዊ ሓይሊ ምምሕልላፍ ናይ ህዝቢ ትግራይ ንብረት፣ ናይ ህዝቢ ትግራይ ሃፍቲ እስካዕ ሕዚ እንተደልዮም ዊስኪ የውርድሉ፣ እንተደልዮም ፈቐዶ ሃገራት ይዘውርሉ ዝነበሩ ንብረት ህዝቢ እናተጠቐምሉ ፀኒሖም እዮም። ሕዚ ናብ ኢድ ህዝቢ ክመፃ ኣለወን፣ ክግምገም ኣለዎ፣ ኦዲት ክግበር ኣለዎ ዝብል ሕቶ ምስ ተላዕለ ሓፋሽ ማሕበራት ኣባላት ቤት ምኽሪ ትእምት ዝኾና እዚ ኣልዒለን እምብልና ምስ በልወን ባዕለን ተኣኪበን ብሕጊ መሰረት በቲ ሕግን ደንብን ናይቲ ትካል መሰረት ተኣኪበን ወሲነን ቦርድ መሪፀን ምኽሪ ቤተን ኣቋቒመን ምኽሪ ቤት ኣካቢአን መሪፀን እዚ ገይረን ከብቅዓ ከለዋ ሕዚ ኣርከቡልና ዝዓይነቶም በቱ ናይ ህዝቢ ትግራይ ሃፍቲ ንክወርር መውረሪ ኢሎም ፓፔትስ ኣኪቦም ዝበልክዎ ባምቡላታት ኣኪቦምሉ ዘለዉ ካውንስል ዝበሃል ናይ ፃድቃን ሽርሒ ብኡ ገይሮም ንብረት ህዝቢ ንክወሩ እዮም ኢድ ብኢድ ተታሒዞም። ልቢ በል ህዝቢ፣ ልቢ በል መንእሰይ። ሕዚ እቲ ዕብዳን ንግደፎ። እቲ ደደቢት ነቕርቦ ዘለና መረዳእታ ከም ዘለዎ ተወሲዱ መንእሰይ ብዝግብኦ ናይ ቃልሲ መስርሕ ህዝቢ ከም ህዝቢ ክቃለሶም እንተዘይክኢሉ ፅባሕ ንግሆ እዚአን ምስ ተሸጣ ኣደዳ ፀላእቲ ምስ ኮና እንታይ ክኸውን ከም ዝኽእል፣ እንታይ ዓይነት ሕቶ ሒዝና ከም ንመፅእ ኣነ ይገርመኒ እዩ። ሕዚ በቲ ዘይሕጋዊ ጉጅለ በዓል ቴድሮስ ሓጎስ ዝመርሕዎ ኣብ ኣዲስ ኣበባ ዘሎ ናይ ትራንስ ኢትዮጵያ ናይ ትራንስፖርት ናይ ትእምት ትካል እዩ። ናይ ትራንስ ኢትዮጵያ ሰለስተ ቦታ ከባቢ ጠቕላላ ናብ 7000 ካሬ ሜትር ዝግመት ኣዲስ ኣበባ መሬት ኣሎ። መሬትን ገዛን። እዚ መሬትን ገዛን እዚዩ ናይ ሱር ኮንስትራክሽን ቤት ፅሕፈት እውን ሓዊሱ ክሸጡ እናተወዓዓሉ እዮም ተረኺቦም። ክሸጡ ፈሪሞም፣ በቱ ዘይሕጋዊ ጉጅለ ተፈሪሙ ዝቐረበ ሰነድ እየ ዝዛረብ ዘለኹ። ስቕ ኢለ ሓድሽ ኣይኮነን። እዚዩ ኣብቱ ካውንስል ኢሎም ኣቋቒሞሞ ዘለዉ ፃድቃን ምሕረት ዘይብሉ በደል እንድዩ በዲልዎ ንህዝቢ ትግራይ። ካውንስል ኢሉ ቤት ምኽሪ ህዝቢ ትግራይ ኣፍሪሱ መውረሪ ሃፍቲ ትግራይ፣ መመንዝዒ ስልጣን ህዝቢ፣ መፍረሲ ሕገ መንግስቲ ካውንስል ኢሉ ዘምፀልና ፃድቃን እንድዩ። መንእሰይ ትግራይ፣ ወለዶታት ትግራይ ነዚ ሰብ እዚ፣ እዚ ዓይነት በደል በዲሉ መፃወቲ ማንም ወሮበላ፣ ማንም ዱርየ ናይ ጎደና ገይሩና ዘሎ ፃድቃን እዩ። ፃድቃን ዘምፆ ካውንስል ዝበሃል ሕዚ ቤት ምኽሪ፣ ግዝያዊ ቤት ምኽሪ ኢሎሞ እዮም። ንህዝቢ ቤት ምኽሪ መሪፆም ዝህቡ ኣብ ታሪክ ትግራይ ብፀሊም ዝፀሓፉ ሰባት እዮም እቶም ሕዚ ንመርሕ ኣለና ዝብሉ ዘለዉ። እዚ ሕዚ ቤት ምኽሪ እየ ዝብል ዘሎ ኣብኡ ተኣኪቦም ዘለዉ ባምቡላታት መፈፀሚ ናይ ፃድቃንን ናይ ጌታቸውን ሽርሒ እዚኦም ከፍ ኢሎም ቴድሮስ ሓጎስ ዝበሃል ሓደ ሽማግለ ሰብኣይ፣ ሽማግለ ምፅራፈ ኣይኮነን፣ ሽማግለታት የኽብር እየ፣ ሽማግለታት ትግራይ ይፈልጡኒ፣ ግን ኣብ ሽምግልንኡ ኣብ እርጋን ናብ ዝርጋን ዝተቐየረ ሰብ ከፍ ኢሉ እዚአን ዝዓይነተን ናይ ትእምት ትካላት ክሽየጣ፣ እዚአን ዝዓይነተን ናይ ትእምት መሬት ገዛ ክሽየጥ እንዳበለ ምስኣቶም እናተዘራረበ ዝወዓለሉ ናይ ትማሊ መድረኽ ርኢኹሞ ኢኹም። ኣብ መድረኽ ናይ ትእምት ትካላትስ እቲ መስርሕ ናይ ምሕደራ ናይ ትእምት ትካላት ናይ ህዝቢ እንድየን፣ ቤት ምኽሪ ኣለወን፣ መመሓደሪ ኣለወን፣ ዳይሬክተር ኣለወን፣ ዳይሬክተራት ኣለወን፣ ዳይሬክተር ናይ ኩሉ እውን ኣሎ፣ እቲ በየነ ዝበሃል ግብረ እከ። ልዕሊኡ እቲ ቦርድ ናይ ትእምት ኣሎ፣ ቴድሮስ ሓጎስ ዝበሃል ዝመርሖ። ልዕሊኡ እቲ ቤት ምኽሪ ናይ ትእምት ኣሎ፣ እቲ ሕዚ ኣኼባ ገይሩ ኣካቢኡ መሪፁ፣ ቦርድ እውን ብምልኦም እቶም ሕዚ ናይ ትእምት ትካላት ዝሸጡ ዘለዉ ኣብ እርጋን ኣብ ወኽዲ ሜት ክብስብስዋ እምበር ፍፁም እንድዮም ክሸጥዎን ዘይኽእሉ። እንተሸይጦሞን እውን ቴድሮስ ሓጎስ ኣብ ወኽኒ ቤት እታ ዝተረፈት ዕድሚኡ ዘሕልፈላ ግዜ ክትፍጠር እንተዘይኮይና ናይ ህዝቢ ትካል ሸይጦም ናብ ዝበፅሕዎ የብሎም። ናይ ህዝቢ ትካላት እየን። ናይ ህዝቢ ትካል ሕዚ በቶም መብልዒ ናይ ህዝቢ ትካላት ዝኾኑ ዓዲ ሸይጦም ህዝቦም ኣበሳቢሶም ምስ ፀላእቲ ወጊኖም ዘለዉ እንችፍ እንችፍ ክበሃለሎም ክንጭብጨበሎም ይኽእል እዩ። ፅባሕ ንግሆ ዓዲ ዘመሓድር ህዝባዊ ዝኾነ መራሒ ክመፅእ እዩ። ክቕፍድደኩም እዩ። ኩልኹም ማለት ቴድሮስ ሓጎስ ጥራሕ ኣይኮነን። ፀጋይ በርሀ ድዩ? ተኽለወይኒ ድዩ? በየነ ድዩ? ካሊእ ድዩ? በየነ ካልኣይ ዓዲ ኣለኒ ከምልጥ እኽእል እየ ኢሉ ሓሲቡ ክኾን ይኽእል እዩ። የትም ኣይተምልጥን። ኣየምልጡን። እቲ መብልዒ ስልጣን መመንዝዒ ኢሎም ዘቋቋምዎ ቤት ምኽሪ፣ ግዝያዊ ቤት ምኽሪ ኢሎም ዘቋቋምዎ ግን እቲ ካውንስል ዝበሃል እቲ ናይ ፃድቃን ሽርሒ ከፍ ኢሎም ተጎሊቶም ህዝበይ መረፆም ኣይበሎም፣ ኣብ ልዕሊ ህዝቢ ስልጣን ህዝቢ ሕዲጎም ከፍ ኢሎም ቸቸ ኢሎም ዘለዉ ጉጅለ ንብረት ህዝቢ፣ ትካላት ህዝቢ ከመይ ገርና ንሽጠን? እዚ ኢሎም ኣቕሪቦም። እዚ ኢሉ ኣቕሪቡ ቴድሮስ ሓጎስ ተፈሪሙ ዝቐረበ ሰነድ እየ ዝዛረብ ዘለኹ። መሬት ኣዲስ ኣበባ ዘሎ መሬት ክሸጡ፣ ቤት ፅሕፈታት ክሸጡ፣ ትካላት ክሸጡ ይኸዱ ኣለዉ። እዚ ኢድ ብኢድ ተተሓዘ እየ ዝነግረኩም ዘለኹ። ንህዝቢ እየ ዝዛረብ ዘለኹ። ህዝቢ ትግራይ ንቓሕ፣ ትካላትካ ምልስ። መንእሰይ ትግራይ ካብቱ ጌታቸው ኣከወ እከለ ኣከወ እንዳበልካ እናንጨብጨብካ ትውዕለሉ ገለገለ ኢኻ እምበር እቲ መብዛሕትኡ መኸቱ እዩ ዘሎ። ካብኡ ወፂኹም ንብረት ህዝቢ ናብ ህዝቢ ክኾን ኣለወን። ንብረት ህዝቢ ናብ ኢድ ህዝቢ ክምለስ ኣለወን። እቲ ኩሉ መንእሰይ ስራሕ ስኢኑ ዝኒሄ ክቕፀረለን። እዘን ኩለን ኣደታት መቐነት እናተደረራ ዝሓድራ ዘለዋ ሸጥ እናበላ ማለት እዩ፣ እናጥበቓ ዝሓድራ ዘለዋ፣ ጾመን ዝሓድራ፣ እዚ ኩሉ ህፃን ናይ ፅባሕ ተረካቢ ትውልዲ ዝዓንወና ዘሎ ዝውዳእና ዘሎ ትካላት ትእምት ካብ ትግራይ ሓሊፈን ካሊእ ክቕልባ ዝኽእላ ካሊእ ከሳግራ ዝኽእላ ትካላት እንዳሃለዋ እዩ። በዓል ቴድሮስ ሓጎስ ዝቕልዱለን ዘለዉ ብስሩ ብቐደሙ ቴድሮስ ሓጎስ ናብ ከምኡ ዝበለ ትካል መራሕ ኢሎም ዘውፁ ናይ ኢዶም ኣይስኣኑ። ሰብኣይ ሰታይ እዩ፣ ሰብኣይ ድሩየ እዩ። ምንም ጥርጥር የብለይን። ኣይፈርሖን እዚ እዩ ከም ዝበለ ንምንታይ ኣልዓልካ ናይ ግለሰብ ሽም ዝብሉ ክህሉ እንድዮም። ከምቲ ትማሊ ዝብሉኒ ዝነበሩ ናይ ጌታቸው ሽም ኣልዒልካ ንበይኑ ንግለሰብ ናይ ፃድቃን ሽም ኣልዒልካ ዝብሉ ዝነበሩ ሕዚ ኣብ ልዕሊ ፃድቃን ዶ ህዝቢ ኣይተልዓለን? ሕዚ ኣብ ልዕሊ ጌታቸው ዶ ህዝቢ ኣይተልዓለን? ፈሊጥዎ እቲ ህዝቢ ምስ ተረድኦ ሓቂ ካባ ነርካ ናብ ምባል ደይከደን? ክንዲ ቴድሮስ ሓጎስ ናይ ዱርየ መምህር የለን፣ ናይ መስተ መምህር የለን። ከምዚ ዝበሉ ኢዲስፕሊን ዝኾኑ ሰባት ናብ ስልጣን ኣምፂኹም እሞ ከዓ ኢዲስፕሊን ዝኾኑ ሰባት ናይ ህዝቢ ትካላት ክመርሑ ጌርኩም ናብዚ ዘውደቕኩምና ናይ ኢድኩም ኣይትስኣኑ። ፅባሕ ንግሆ ግን ኩላ እናተፃረየት ተተቐፍዲድኩም ክትኣትውላ ኢኹም። ተተቐፍዲድኩም ክትኣትውላ ኢኹም። ጥርጥር የብለይን። ትካላት ትእምት ክንዲ ፅፍሪ ትኣክል እንተጎዲላተን ፀላኢ ክጥቀመለን እዩ። ኣዲስ ኣበባ ዘሎ መሬት ክሽየጥ እዩ ክበሃል ከሎ ናይ ኦሮሞ ሰብ ሃፍቲ፣ ናይ ኣምሓራ ሰብ ሃፍቲ ክጓየዩሉ እዮም፣ ገዝእዎ እዮም። ትግራይ ሉዝ እንዳገበረት ትሽይጣት በዓል ቴድሮስ ሓጎስ ዊስኪ ዘውርድሉ፣ በዓል ጌታቸው ፈቆዶ ዱባይ ዝሕምብጥሉ ገንዘብ ክኾን እዩ። ፈቆዶ ኣክቲቪስት፣ ፈቆዶ ግዛዕ ምዛዕ ዝብተን ገንዘብ ክኾን እዩ። ኣደ ትግራይ እታ ምስኪን ብፀላእቲ ተደፊራ፣ ብናታ ብከምዚኦም ዝበሉ ባንዳታት ተደፊራ፣ ንብረታ ከምዚ እናበለ ዝበሳበስ ኣቦ ትግራይ እቲ ምስኪን ነዚኦም መምሂሩ ብልጋብ ስረ ስሪኡ እንተይቀይረ ብውዳእ ጎማ ሳእኒ ሳእኒ ናይ 5 ቅርሺ ናይ 6 ቅርሺ ጎማ ሳእኒ ስኢኑ ከምዚ ገይሩ ዘምሃረ ግን መከርኡ እንዳበልዐ እንዳሃለዉ እዮም ከምዚ ዝገብሩ ዘለዉ። እዚኣ ንኸይትኸውን እንታይ ኢና ኢልና? ተለወሉ እንዶ በይዛኹም ስልጣን ሒዝኩም ዝኒኹም ኣንቱም መራሕቲ ኣዘዝቲ ሰራዊት። ሰራዊት ንዓበለ ክብር እንተዝበሃል ኦቨርናይት ኣኽቢርዎ መሓደረ ነይሩ። ሒዝዎ ቀፍዲድዎ ሒዝዎ ዘሎ ወዲ ወረደ ዝመርሖ ላዕለዎት ኣዘዝቲ ናይ ሰራዊት ካብ ግንባር ኣዛዚ ንላዕሊ ዘለኹም ክትሕተቱ ኢኹም። ጅግንነትኩም ነኽብር፣ ቅድሚ ሕዚ ዝገበርኩሞ ታሪኽኩም ነኽብር። ሕዚ ትገብርዎ ዘለኹም ግን ህዝቢ ንክጉዳእ፣ ንብረት ህዝቢ ንክጠፍእ፣ ንሕና ኩልና ከም ተጋሩ ገመድ ኣብ ክሳድና ተንጠልጢሉ ፈቆዶ ናይ ፀላኢ ጉድጓድ ንክንኣቱ ትገብሩና ኣለኹም። ንትካላት እዚአን እኮ ኣርባዕተ ነገራት ተግብሩ ሕዚ ንምትግባር ዝኽልክሎም እስኪ ንገሩኒ። ሰራዊት ትግራይ ክንዲ ሰራዊት ትግራይ ሓይሊ ዘለዎ ብትግራይ ኣይኮነን፣ ኣብ ካሊእ ኣብ ከባቢና እውን የለን። ሰራዊት ትግራይ ውሳንኡ ንምኽባር እንታይ ይኣብዩ? እንታይ ይኣብዩ? እንታይ እዩ ዝኽልክሎ እስኪ ንገሩ። 13 ነጥቢ ኢሎም ኣውፂኦም። እዚኣ ንምትግባር እንታይ ተኣብዩ? መን እዩ ዝኽልክሎም? መን እዩ ክዕንቅፎም ዝኽእል? እስኪ ንገሩኒ። ናይ ባዕሎም ድሌት ጥራሕ ሕልንኦም ስለ ዘይኣመንሉ እቶም ላዕሊ ዝኒሄው ካብ ግንባር ኣዘዝቲ ንላዕሊ በቲ ብትሕቲኦም ዘሎ ዝመርሕዎ ዘለዉ ሰራዊት ይቕልዱ፣ ብህዝቢ ትግራይ ይቕልዱ፣ ብንብረት ትግራይ ይቕልዱ ኣለዉ። ፖለቲካዊ ስልጣን ድሌትን ናይ ኢኮኖሚ ጉዳዮም ናይ ሃፍቶም ጉዳይ ኣዲስ ኣበባ ዘሎ ካሊእ ዘሎ ንሰን ፕሪዘርቭ ንምግባርን እዚአን እየን እተን ምኽንያቶም። ካሊእ ምኽንያት የብሎም። እዚአን እየን ምምዕራይ ኣብዎም ኣይኮነን። ክንደይ ብተልእኾ ዝተመኮረ ሰብ እንዳሃለወ ንኣብነት ጀሚሮም እዮም ኢለ ትማሊ ሕሊፈ እየ ከምስግን ስለ ዘለኒ ጀሚርኩም ኢኹም ኣመስጊነ ኣለኹ ኢለ እቲ ናይ መዓድን ጀሚርኩም ስለ ዝተባህለ ሰሚዕና እንተሓደግና ሕዝስ ነቲ ናይ መዓድን ጉዳይ ዘፃርስ ነቲ ቲም ዝመርሕ ጉዕሽ ገብረ። ጉዕሽ ገብረ ተጋዳላይ ኣይኮነን ማለት ኣይኮነን፣ ጅግና ተጋዳላይ እዩ። ማንም ዘይኽሕዶ ናይ ጦር ሜዳ ጅግና እዩ። ሕጂ ግን ክሒዱ እዩ። ኣይኣቱን ኣነ ሓሳበይ ብሓይሊ እየ ዘተግብር ኢሉ ናተይ ብማጆሪቲ ቮት ኣይሽነፍን ኢሉ ማጆሪቲ እቶም መራሕቲ ዘበሉ ኣብኡ ተኣኪቦም እንዳሃለዉ ዝወሰንዎ እምብለ ኢሎም ካብ ዝወፁ 11 ሓደ እዩ። ዘይተኣረመ ንህዝቢ ትግራይ ይቅርታ ዘይበለ ኣብ ልዕሊ እቲ ጅግና ህዝቢ ደቁ ሂብዎ ደቁ ሂብዎ ተቃሊሱ ዘቃለሰ ጉዕሽ ገብረ ናይ ማይኖሪቲ ናይ ዝተወሰኑ መራሕቲ ሓሳብ ብሓይሊ እንተዘይተተግበረ ይንኣቱን ናብ ኣኼባ ኢሎም ክሒዶም ዝወፁ ካብ ዝወፁ 11 ሓደ እዩ። ንምንታይ ኢና ንፈርሕ? ኣይ ፀላኢ ከይነብዝሕ እንታይ ኮይኑ እዩ ፀላኢ ዝኸውን? ተጋጊኻ ክበሃል ከሎ ተጋጊየ ኢሉ ዘይምለስ ተጋግዮም እዮም እቶም 11። ጌገኛታት እዮም ስለ ዝበልና እዮም ተኾሪፎም ዝኸዱ እንተኮይኖም ቀደሞም እውን እዚኦም ተቃለስቲ ኣይኮኑን ኢና ክንብሎም። ጌገኛታት ኢኹም ክበሃሉ ከለዉ ናይ ማይኖሪቲ ራይት ተሓልዩ ማጆሪቲ ቮት ግን ተኸቢሩ ክኸይድ ተቃለስሉ እዩ። ሓዱሽ ኣይኮነን። ነታ ዝተቃለሰላ ክሒዱ ናህና ናይ ማይኖሪቲ ብሓይሊ እንተዘይተተግቢሩ ኣይንኣትን ናብ ኣኼባ ዝብሉ ከምዚ ዝበለ ኣብ ኣጋ እርጋን ናብ ሕንግድነት ዝኽየደሉ መንገዲ ጌጋ እዩ እንተተባሂሎም ጌጋ ተባሂሎም ክምለሱ እዩ ዘሎ። እዚኣቶም ትዝገበርዎ ተጋጊና ነርና። ህዝቢ ትግራይ ሰፊሕ ህዝቢ፣ ትለዋህ ህዝቢ፣ እቲ ኩሉ ነገሩ ዘወፊ ንቃልሲ ህዝቢ ትግራይ ተጋጊና ነርና ተመሊስና ኣለና እንተይበሉ መፃረዪ ኮሚቴ ዝመርሕስ ጉዕሽ ገብረ። ከመይ ጌርኩም ከምዚ ትገብሩ? ዋ ከመይ ነገር ዓለሙ ጠፊእኩም ቱ ምሕደራ? እንድሕር ዘይትኽእልዎ ንዝኽእልዎ ሃቡ። ሃቡና፣ እታ ዓዲ ክንመርሓ ንኽእል ኢና ከም ዝበሃል ነገር የለን። ሃብዎ ነቲ መንእሰይ። ዝኽእል ዝኽእል ዝበሃል ወፃእ ዘሎ ውሽጢ ዘሎ ተኣኪቡ ዓዲ የሳግራ። እንድሕር ዘይትኽእልዎ ኣይትኽእልዎን። ኣይተጨማልቕዎ፣ ኣይተጨማልቕዎ። ከመይ ጌርካ ኢኻ ትማሊ ክሒዱ ንህዝቢ ክሒዱ ዝኸደ ናብ ሰራዊቱ ክትመልሶ ከለኻ ንዓበል ይእቶ ይምራሕኻ ክበሃል ከሎ ሰራዊት ኖ ንህዝቢ ትግራይ ይቅርታ ይበል ዝበለ ሰራዊት እንዳሃለወ ንህዝቡ ይቅርታ እንተይበለ መሊስካ መፃረዪ ኮሚቴ ጌታቸው ባዕሉስ ነቲ ዝገብሮ ዘሎ ግብረ እከ ባዕሉ ከፃሪ ከም ማለት ኮይኑ ዓገብ ይደፉ። ታሪክ ክፀሓፍ እዩ። መፅሓፍ ዝተፃሕፈ መፅሓፍ እንታይ ሞኝና ወረቀት የያዘው አይለቅም ከም ዝበሃል ወረቀት ዝሓዞ ኣይለቅም። ኣብ መፅሓፍቲ ክነስፍረን ኢና፣ ነስፍረን እውን ኣለና። ክትዋረዱ ኢኹም ብወለዶታት። ዋላ ክንዲ ጀገንኩም ጀግኑ፣ ጀጋኑ ኢኹም ኣብ በረኻ፣ ኣብዚ ግን ውዱቃት ምዃንኩም ክንፅሕፎ ኢና። ዋ ኣቱም ሰብሲ ንዓን ዓዲ ይግረሞ። ዋ ህወሓት እንታይ ገይራ እያ ደኣ ኸኡ? ህወሓት እውን እኮ ኣብ ሰሜን ምዕራብ ዝነበረ ለቑዛዝ ኣመራርሓ ናብ ማእኸላይ፣ ኣብ ማእኸላይ ዝነበረ ናብ ምብራቕ፣ ኣብ ምብራቕ ዝነበረ ናብ ደቡብ፣ ከምዚ ዓይነት ስለ ተቀያይር ብተልእኾ ዝተመኮረ ዓቕምን ቅንዕናን ዘለዎ መሪሕነት ስለ ዘይተምፅእ ኢልና ዶ ኣይኮንና ንግምግማ? መን ኢኹም ንስኹም? ካብኡ ዝገደደ ክመፅእ ከሎ ዝገደድኩም ኢኹም ክትበሃሉ ናይ ግድን እዩ። ነውሪ ትሰርሑ ኣለኹም። ንብረት ህዝቢ እንዳተወረረ፣ ናይ ትእምት ገንዘብ እናተሸጠ፣ ንብረት እንዳተሸጠ ሲልኩም ትርእዩ ኣለኹም። ንዕበሉ ክነፃሪ ተባሂሉ ከፃርዩ እምበኣር ክትግብሩ ጀሚሮም ኣለዉ ሰራዊት ትግራይ ኢልና ኣብ ዝተሓጎስናሉ ነቶም ዝኸሓዱና ይቅርታ እንተይበሉና ዋላ ኣነ ጅግንነቶም ኣይክሕድን ዘለኹ፣ ልቢ በል ሕዚ እውን ጅግንነቶም ኣይክሓዱ፣ ግን ክሒዶምና እዮም። ኦኬ፣ ኣብዝሓ ዝወሰኖ ተቐቢሉ ንክኸይድ እዩ ተቃሊሱ እኮ፣ ተቃለሰሉ እኮ እዩ። ተቃለሰሉ ዝኸሓደ ሰብ ይቅርታ እንተይበለ ከመይ ጌርካ መራሒ መፃረዪ ትገብሮ? ጅግና ዶ ኣይኮነን እዩ ዝብለኒ ሰብ ክመፅእ እዩ ሕዚ። ጅግና ኣይኮነን ኣይበልኩን ኣነ በረኻ። ከፃሪ ግን ሞራል የብሉን ሕዚ። ትማሊ ማጆሪቲ ቮት ኣይቅበልን ኢሉ ናይ ማይኖሪቲ ብሓይሊ እንተዘይተግበርኩ ዝበለ ጉዕሽ ገብረ ክመርሕ ኣይኽእልን እስካዕ ዝእረም። ኩልና ነናይ ባዕልና ጅግንነት ኣለና፣ ነናይ ባዕልና ጎደሎ ኣለና። ኣፍታ ዝጎደለትና ክንመሃር፣ ክንቅይራ፣ ክንልወጥ ይቅርታ ኢልና እዩ ዘለና እምበር በቲ ዝጎደለና ክንመርሕ ክንግበር የብልናን። ጌጋ እዩ እዚ፣ ጌጋ እዩ። እዚ ኢኹም ትገብሩ ዘለኹም። ህዝቢ ፍለጥ፣ ንብረትካ ይሽየጥ ኣሎ ናይ ትእምት። መንእሰይ ፍለጥ፣ ናስኻ ኢኻ ትርከቦ እቲ ሃፍቲ። እንዳዓበያ ክኸዳ ከለዋ ነቲ ዓዲ ሙሉእ ክሽፍና ዝኽእላ ትካላት እየን ናይ ትእምት ትካላት። እዚአን እየን ዝሽየጣ ዘለዋ። ንብረተን ይሽየጥ ዘሎ። ተተሸይጡ እውን ናብ ህዝቢ ኣይኮነን ክመፅእ። ዊስኪ እዮም ከውርድሉ፣ ጠጠም እዮም ክጣጥምሉ። ፈቐዶ ጠጠም ዝብሎ ጫት እዩ። ባይ ዘ ወይ ሓደ ሓደ ገዘ እንታይ ጠጠም ትብል ይብሉ እዮም። ጫት ማለት እዩ። መስተ እዮም ክሰትይሉ፣ ጫት እዮም ከብሉ። ኢዲስፕሊን ዝኾነ እኒኦ ረኣይዎ። በዓል ቴድሮስ ሓጎስ ዘፍረዩልና እኮ ንበዓል ክንደያ እዩ። ካሊእ ደፍርዮም እዮም። ንበዓል ጌታቸው እዩ። ካሊእ ደፍርዮም እዮም። ናተይ እዮም፣ ሓተይ እዮም። ከምኡ ገይረ ከቕርቦም ደስ ስለ ዝበለኒ ኣይኮነን። ዝግበር ዘሎ ግን ግብረ እከ ስለ ዝኾነ ጌጋ እዩ። ጌጋ ክበሃል ኣለዎ። እንታይ ገበረ እዚ ህዝቢ ኣብ ልዕሊኡ ትዕንድርሉ? እንታይ ገበረ? ጾሙ ሓዲሩ ዘፍረየን ትካላት ክትቅልድሉ ነውሪ። ሕጂ እውን መድሓኒት ናይዚኣ ሓደ ኣንታ ሕዚ ዝተሾምካ ቦርድ ናይ ትእምት መግለፂ ኣውፅእ። ኣብ ልዕሊ ንብረት ናይ ህዝቢ ብዘይ ሕጋዊ ጉጅለ ብዝተቐየሩ ሰባት መጥቀሚ ንክኾነ እኮ እዩ። ካውንስል ጌታቸው ያ ፈሪሙ ከይበሃል ካውንስል ዝበሃል ግዝያዊ ቤት ምኽሪ ኢሎም ሕዚ ቀይሮሞ ዘለዉ ንዓዲ ይግረሞ። ቤት ምኽርስ ህዝቢ ይመርፆ እምበር ሓደ ግለሰብ ብላዕሊ ኮይኑ ሸይመልኩም ኣለኹ ስለ ዝበለ ብሽርሒ ፃድቃን ተጠቒሙ ቤት ምኽሪ ናይ ህዝቢ ኮይኑ ስያ ተን ናይ ትእምት ትካላት፣ ተን ናይ ህዝቢ ትካላት ከፍ ኢሎም፣ ማንም ጉርሙጫ ኣብ ወንበር ከፍ ኢለ ብቅድሚት እንዳመርሐ ቴድሮስ ሓጎስ እንዳቕረበ እሞ ኩሎም ዘይሕጋውያን ኣብ ልዕሊ ንብረት ህዝቢ ክኸዱ ከለዉ ኦቨርናይት እዚኦም ተኣሲሮም ክሓድሩ ነይርዎ። እንታይ ትገብር ኣለኻ? እንታይ ሰራዊት ናይ ትግራይ ክበሃል? እንታይ ማለት እዩ እዚ? ስለዚ መፍትሕና እዩ እዚዩ። ቁፅሪ 1 ተን ብቦርድ ትእምትን ብቦርድ ናይ ትእምት ክግበራ ዘለዎን ክልተ ነገራት እየን። ሕዚ በቱ ሓድሽ ቦርድ፣ በቱ ሕጋዊ ቦርድ፣ በቱ ሕዚ ኣብ ቀረባ ዝተመረፀ ቦርድ ናይ ትእምት ክግበራ ዘለዎ፣ እቲ ቤት ምኽሪ ናይ ትእምት እውን ክገብሮ ዘለዎ ሓደ መግለፂ ኣውፁ፣ ህዝቢ ይፍለጦ። እዚአን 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 ንብረት ኣለዋና፣ ክንዲ ዝኣክል ሃፍቲ ኣለዋ። ኦኬ፣ ካብዘን ሃፍቲ እዚአን፣ ካብዘን መሬት እዚአን፣ ካብዘን ትካላት እዚአን ሓንቲ እንተተሸይጣ ተሓተትቲ እከለ እከለ እዮም ኢልኩም ኣውፁ። ተሎ እቲ ግዝያዊ ምምሕዳር እውን ተሓታቲ ገይሩ፣ ተሎ እቶም ካውንስል ኢና ኢሎም ባምቡላታት ተኣኪቦም ስልጣን ብካርዲ ተወዳዲሮም ከሽንፉ ስለ ዘይኽእሉ፣ ኦኬ፣ ከሽንፉ ስለ ዘይኽእሉ ብኢደ ዙር ስልጣን ክረኽቡ፣ ብኢደ ዙር ናይ ትእምት ትካላት ክበልዕወን ዝኸዱ ዘለዉ ኮራኹር እውን ሓዊስኩም ኣውፁ መግለፂ። ናይ መጀመርያ እዚ ቀልጢፍኩም ኣውፁ። ናይ ህዝቢ ተወከልቲ እንተኾንኩም ቀልጢፍኩም ኣውፁ። ካልኣይ ክግበር ዘለዎ ብቤት ፍርዲ ክእገድ ኣለዎ፣ ክእገድ ኣለዎ። ኣብ ልዕሊ ናይ ትእምት ትካላት ምንም ዓይነት መሸጣን ላውጣን ክግበር የብሉን ተባሂሉ ግዜ ገደብ ተቐሚጥሉ ክእገድ ኣለዎ። ቤት ፍርዲ ክእግድ ኣለዎ። እዚ ቦርድ ትእምት ምስ ኣቕረበሉ እቲ ቤት ፍርዲ ይኣግድ። ዓቀብቲ ሕጊ እውን ጉየዩ ተጓየዩ፣ ንብረት ህዝቢ እየን እዚአን፣ ቤት ፍርዲ ኣግደን። ኣንቱም ደያኑ እውን ቤት ፍርዲ እዚ ክመፀልኩም ከሎ ብዘይ ወዓል ሕደር ኣግድወን። ሃፍትና እዩ፣ ንብረትና እዩ፣ ንብረት ህዝቢ እዩ። ዳኛ እውን፣ ዓቃቢ ሕጊ እውን፣ ኣንቱም ኣብ ቦርድ ዘለኹም እውን፣ መመሓደሪ እየ ትብል እውን፣ ውድባት እውን፣ ብፍላይ እቲ ህዝቢ፣ ሰፊሕ ህዝቢ፣ እቲ መንእሰይ እውን ሓዊሱ ይምልከተና እዩ። ኩልና ቶሎ ንእግደን ከይሸጥዎ። ኣብ ዝተፈላለየ ከባብታት እንተሎ ኣብ ወፃኢ ሃገር ዘሎ ንብረት ንክሸጡ ይጓየዩ ኣለዉ። እዚኣ ክትግበር ኣለዋ እዩ። እዚ ቦርድ ትእምት የቕርብ፣ ቶሎ ባዕሉ መግለፂ የውፅእ፣ ብፍርዲ ቤት ይእግደን። መንእሰይ ተረባረብ፣ ዳያኑ ተረባረቡ፣ ዓቀብቲ ሕጊ ተረባረቡ፣ ዓበይቲ ዓዲ እውን ተረባረቡ። እዚኣ ከምዚኣ ጌርና ጠጠው ክነብላ ኣለና እዩ። በቶም ምሕደራ ዘሎን በቲ ሰራዊትን ክትግበር ዘለዎ ሓንትን ሓንትን እያ። ቤት ምኽሪ ትእምት ዝወሰኑ፣ ቦርድ ትእምት ዝወሰኑ ውሳነ እቲ ቤት ምኽሪ ትእምት ዘቋቋሞ ቦርድ ደይኒሄን። ቶሎ እቶም ለያቡ ፈቐድኡ ገንዘብ ህዝቢ፣ ንብረት ህዝቢ እናበሳበሱ ዘለዉ ለቒቖም፣ እቲ ሓድሽ ቦርድ ናይ ትእምት ሓላፍነቱ ክቆፃፀር፣ ሓድሽ ዳይሬክተር ክሽወም፣ ክንሸውም ኢና ኢሎም እንድዮም። እዚ ክግበር ክኽእል ኣሎ። ሓድሽ ዳይሬክተር ይሸወም፣ ሓድሽ ዳይሬክተር ይእቶ፣ እዘን ናይ ህዝቢ ሃፍቲ ይቆፃፀረን፣ ናብ ህዝቢ እውን የመሓላልፈን። እቲ ሓድሽ ቦርድ እውን ስርሑ ይጀምር። ሰራዊት ክገብራ ዝግብኦ እዚኣ። ምክንያቱ ሰራዊት ኣርባዕተ ነገራት ተተግቢሩ ካብ ኩሉ ነገር ክንድሕን ኢና፣ ክንስጉም ኢና ንቅድሚት እኮ ኢልና። ውሳንኡ ይተግብር፣ ውሳነ ህወሓት ይተግብር፣ ውሳነ ህዝባዊ ኮንፈረንስ ይተግብር፣ ውሳነ ቤት ምኽሪ ትእምት ይተግብር ኢልና። እዚአን ኣይንገብርን ትብል ዘለኻ ኣመራርሓ ሰራዊት ኣብ ልዕሊ ህዝቢ ኢኻ ቸቸ ትብል ዘለኻ። ኣብ ልዕሊ ህዝቢ ኢኻ ሞት ትፈርድ ዘለኻ። ኣነ ይሓትት ኣለኹ። ካብዚኣ ወፃኢ ደደቢት እንታይ እያ ክትብል ትኽእል? ኣቃሊዕና ኣለና። ሰበር ኢልና ኣምፂና ኣለና። ንብረትካ ይውረር ኣሎ ህዝቢ ንብል ኣለና። ህዝቢ እንተዘይሓቲቱ፣ መንእሰይ እንተዘይተላዒሉ፣ መንእሰይ እንተዘይሓቲቱ፣ ቦርድ ትእምት ከምተን ዘቕመጥናየን ሕዝን ካልኦትን ወሲኹ እንተዘይተግቢሩ፣ ሰራዊት እንተዘይተግቢርዎ እንታይ እሞ ክንገብር ንሕና? ስልጣን የብልና። ስልጣን የብልና። ኣደዳ ፀላእቲ ክንከውን ከም ዝበለ ውርደት የለን። I don't know፣ ኣብ ናተይ ዕድመ፣ ኣብ ናተይ ናይ ህይወት ዘመን እዚ ምርኣየይ ይሓዝን ከም ሓደ ትግራዋይ። ኣብ ክንዲ ትበፅሓሉ፣ ኣብ ክንዲ ኣያን ማእገርን ትኾኖ ነቲ ጅግና ህዝቢ፣ ዓለም ከቢባቶ እውን ዘይብገር ህዝቢ፣ ተስፋ ዘይቆርፅ ተቓላሳይ ህዝቢ፣ ነዚ ሒዝካስ ቁልቁለት እንተዘይወረድኩ እንተዘይወደቕኩ ኢልካ ተንሸራትት፣ እሞ መራሒ እየ ተባሂሉ ተጎሊቱ ተጎሊቱ ፈቕዶ ወንበር መጉልያ ሒዙ ክዛረብ፣ ማይክ ሒዙ ክዛረብ ይገርመኒ። ከመይ ዓይነት ሕልና ዘለዎም ሰባት ምዃኖም ይገርሙ ማለት። ስለዚ እዚዩ በቱ ሕዚ ዝበልናዮ ክኸይድ ክኽእል ኣለዎ ማለት እዩ። ቀፂለ ዘቕርበልኩም ብዛዕባ እቲ ቤት ምኽሪ እዩ። እቲ ግዜያዊ ቤት ምኽሪ ዝበሃል ዘሎ ፃድቃን፣ ኣነ ብህይወት ዘመነይ እዛ ሕዚ ሰሪሕዋ ዝኒሀ ግብረ እከ ኣብ መሬት ወዲቑ ንህዝቢ ትግራይ ይቅርታ እስካብ ዘይሓተተ ህይወት ዘመነይ ሙሉእ ክቃለሳ እየ፣ ከቃልዖ እየ ንዝመፅእ ትውልዲ ብህይወት እስካዕ ዘለኹ። ኣብ ዓለም ተገይሩ ዘይፈልጥ እሞ ከዓ ነቱ ብናይ ዲሞክራሲን ሰላምን ህረፍ ኩሉ ግዜ ኣማዕድዩ ዝርእን ቃዕሪሩ ዝርኢ ህዝቢ ሰላምን ዲሞክራሲን ክረክብ፣ ሰላም ዲሞክራሲን ልምዓትን ክረክብ ለይትን ቀትርን ዝቃለስ፣ ተንከባኺቡ ሽንትን ካሊእን ጨንጒዑ ሓፂቡ ተንከባኺቡ ኮስኪሱ ዘዕበዮም ደቁ ዝግብር ንሰላም ንዲሞክራሲ ንልምዓት ነዚ ህዝቢ እዚ ሓደ ፃድቃን ዝበሃል ግብረ እከ ህይወት ዘመኑ ሙሉእ ኣብ ግብረ እከ ስራሕ ዝነበረ። ኦኬ፣ ኩለን ተን ታሪኩ ሕዚ እንዳወፃ ይኸዳ ኣለዋ። ተጋደልቲ ባዕሎም የውፅዎ ኣለዉ። መፂኡ ኣብ ልዕሊ ህዝቢ ትግራይ ብኩሉ መኪሩ፣ ስልጣን ክሕድግ ኣብ በረኻ መኪሩ፣ ሰፍታ ፀባብ እዋን ኣይኮንን ምስ በሎ ህዝቢ ኣለዓዒሉ ፃድቃን ፃድቃን ኣቢሉ ክኣቱ ስልጣን ክሕዝ መኪሩስ ኣይኮንን ምስ በሎ ናብ ህወሓት ለኽበጥበጥ ኢሉ ደብረፅዮን እንተዘይኮይኑ ይብል ነይሩ እዩ። ባይዞ ንጌታቸው ከም ፀለእ መሲሉ ብህወሓት ክኣቱ መኪሩስ፣ እዚ ምስ ኣወየ ንህወሓት ከፍርስ መኪሩስ፣ እዚ ምስ ኣቃላዕና ከምቲ ቀደሙ መፈንቅለ መንግስቲ ክገብር ብኩሉ መኪሩ፣ ብኩሉ መኪሩ ኣይኮንን ምስ በሎ ካውንስል ይብል ቤት ምኽሪ ኣፍሪሱ። ናይ ህዝቢ ውክልና መላእ ህዝቢ ትግራይ 10 ሚልዮን መበልዎ። ሓደ ግለሰብ፣ ሓደ ዕቡይ ትዕቢተኛ፣ ምንም ዘይብሉ ቁም ነገር ሰሪሑ ዘይፈልጥ ሰብ እንታይ ሰሪሑ ፃድቃን እስኪ በሉኒ። ኣስገደ ይልፍልፍ ነይሩ፣ ኣረጊት ሰብኣይ፣ ስቕ ኢሉ ናብ ንስሁ ኣትዩ ቤተክርስትያን ኣብ ክንዲ ምስዓም ኣብ 80 ዓመቱ ሆ ይብል በቃ ምስኪናይ። ውድብ ክተፍርስዋ ኣይትኽእሉን፣ መሲልኩም ላሕ ኣይትበሉ። ክተፍርስዋ ኣይትኽእሉ። ንፃድቃን ከምዚ ዝገበረ ከምዚ ይብሎ ነይሩ ዝኾነ ሰብ ይብል ነይሩ ኣስገደ እውን። በቃ ስቕ ኢሎም ትርጉም ዘይብሎም ሰባት ከመይ ጌራ ሒዛቶም ከም ዝመፀት እታ ውድብ እውን ዝጨንቀካ ንፃድቃን ከመጉስ ይበል ይብል ነይሩ። እንታይ ገይሩ ፃድቃን እስኪ ንገረኒ። እታ ዓባይ ትበሃል ኣስተዋፅኦ ናይ ፃድቃን ኣብ ትግራይ እስኪ ንገሩ። ኣብ ኲናት ሻዕብያ፣ ኣብ ወራር ሻዕብያ ግዜ መኮነን፣ ተጋዳላይ መኮነን ኣብዚ መፂኡ ነጊርና። ኣብ ዓሰብ ናይ ትራንስ ኢትዮጵያ ናይ ትራንስፖርት ሓላፊ ዝነበረ ኣንታ ኤርትራ ክትወረና ትዳሎ ኣላ ምስ በለ እሰርዎ ኢሉ ዘውፀ እዩ። ተባእሰና ዲኻ ደሊኻ እሰርዎ ዝበለ እዩ። ሑመራ ከባቢ ዝነበረ ናይ ሰራዊት ኣመራርሓ እውን ኤርትራ ክትወረና ትዳሎ ኣላ መረዳእታ ኣለኒ እንተበለ ንዓምፅዎ ኣብ ጥቃ ይኹን ክፍረዶ እዩ ተባሂሉ ተቐሚጡ ዝነበረ እዩ። ኣብ ሳልስታ ግን ወሪሩ ሻዕብያ ከም ዝገበረ እዩ። ምንም ኣማታይ ዘይኮነ ማዕድዩ ክርኢ ዘይኽእል ሰብ እዩ። ኣብቲ ቅድሚ ሕዚ እንተኢልኩም ሪጅን 3 ትመስክር። ሓየሎም ኣብ ስሪኦም ዘሽኖም ዝነበረ ፀላእቲ ተመሊሶም ሙሉእ ራያ ንክሕዙ ሪጅን 3 ዝነበረ ብሙሉእ ሒዝዎ ዝነበረ ብዘመነ ሓየሎም፣ ብግዜ ሓየሎም ኩሉ ዘውረረ ንድሕሪት ከንሳሕብ ተገይሩ ተገምጊሙ ሓየሎም ተመሊሱ እንደገና ንክወቕዕ ተገበረ እዩ። ኣብ ተጋደልቲ ተተሓዛ እንተኮይኑ ሃይቅ ትመስክር። ኣብ ሃይቅ ተረሸኑ ተጋደልቲ ዝረሸነ እዩ። ሕጂ እንተኮይኑ እውን 93 እንተኮነ እውን መፈንቅለ መንግስቲ ዝመኮረ እዩ። ኣብዛ ናይ ሕዚ እንተኮነ እውን በረኻ ከይዱ ንዓን ሱዳን እንተዘይከድካ ኢሉ ንደብረፅዮን ኣባሪሩ ስልጣን ክሕዝ እምብለይ ምስ በሎ ኣኽቢቡ ኣብዛና ዘኽበቦ፣ ድሕሪኡ እውን ኣብ ኣኼባ ስልጣን ረክቡና ወዲቕኩም ኢኹም ኢሉ ስልጣን ክሕዝ ዝመኮረ፣ ሕጂ ከዓ ካውንስል መስሪቱ ቤት ምኽሪ ባይቶ ወከልቲ ህዝቢ ትግራይ ኣፍሪሱ በይኑ ሓደ ግለሰብ ምስ ፌደራል ምስቶም ፀላእቲ ተሓባቢሩ ባይቶ ወከልቲ ህዝቢ ትግራይ ኣፍሪሱ ካውንስል ኢሉ ዝመስረተልና። ማሕበር መናእሰይ ትግራይ ንኸፍርስ ቤት ምኽሪ መናእሰይ ኢሉ ክንፊ ብልፅግና ዝመስረተልና። ፍሒት ከይትብል ትግራይ ካብታ ዘላታ እኳ ደኣስ ንቁልቁል ክትምለስ ላሕ ዝብል ዘሎ ሰብኣይ እዩ። ውክልና የብሉ፣ ናይ GSTS ኣባል ኣይነበረ። ብGSTS ገይሩ ንክኣቱ ሳላ ስንፍና መራሕቲ ህወሓት GSTS ወኪሉ ኣትዩ። ፕሪቶርያ ከይዱ መንግስቲ ኣፍሪሱ መፅዩ። ቤት ምኽሪ እውን ከዓ ኣዲስ ኣበባ ከይዱ ኣፍሪስዋ። ሕዚ ካውንስል ኢሉ መስሪቱ መብልዒ መፍረሲ ትካላት ህዝቢ፣ መውረሪ ትካላት ህዝቢ፣ መውረሪ ስልጣን ኣመቻቹ። በልሞ ፍሒት እንተልኩም ሕዚ ክሪኦኩም እዩ ህዝቢ ትግራይ ንቕድሚት ክሳገር ይኽእልን ኣነ እንተዘይመሪሐዮ ዝዓይነቱ ጉድ ዝኾነ መፃወዲ ኣቕሚጡ። ከም ኣነ እቲ ካውንስል ፅባሕ ዝፈርስ እዩ። ፍፁም ክቕፅል የብሉን። ክቕፅል የብሉን ጥራሕ ተይኮነ ዋላ ሓንቲ ንታሕቲ ወሪዱ ክሰርሕ የብሉን። ይንጠልጠል፣ ገንዘብ ይብልዑ። ተን ዝበልዕዎን ገንዘብ ፅባሕ ክተፍእዎን እዮም። ክቕፍደዱ እዮም እቶም ንዓ ዝመስረቱ። የትም ከምልጦ ይኽእሉ። ሰባት ክመፁ እዮም፣ ርግፀኛ እየ። መራሕቲ ክመፁ እዮም ነዚ ዓዲ። ምንም ኣይጠራጠርን። ፅባሕ ንግሆ ኢትዮጵያ ክፀባ ከሎ እከለ ዝሓሸ መራሒ ኢላ ክትእትዎ እያ ነቲ መራሒ። ይሓቱ ኣለዉ እዮም። ንርኢ ኣለና ኢና ብዓይንና ብእዝንና ንሰምዕ ንርኢ ኣለና። ይሓቱ ኣለዉ፣ እከለ ንስኻ ዶ ትሓይሽ ንዓንደ ምራሕ ይብሉ ይሓቱ ኣለዉ። ኣብ ናይ ጌታቸው ቦታ ክቕይሩ ማለት እዩ። ፈትዮሞ ኣይኮነን ንጌታቸው። ዓዘፍዘፍ ክብል ይኽእል እዩ፣ ፅባሕ ንግሆ ክትቅየር ኢኻ። ትነብረላ ትግራይ ንክትከውን ግን ተመለስ ናብ ኖርማል። እዚኣ እያ እታ ሓቂ። እዚ ገይሮም እቲ ካውንስል ተኣኪቡ ትማሊ። ተኣኪቡ እቲ ናይ ትእምት እውን ከም ዝበልኩኹም ርኢ፣ ካሊእ እውን ይዕዝፍ፣ ህፁፅ ዶ ካሊእ ዶ እንዳበሉ እዮም ዝእከቡ። ኣብዚ ግን ሓደ ሚስጥር ከቃልዕ ደሊ። ብርግፅ እቲ ዋና ነጥበይ መግለፂ ዘውፅኡ ውድባት ኣለዉ። ውድብ ዓሲምባ እዩ መግለፂ ኣውፂኡ ዘሎ። ግን ካሊእ ነገር እውን ከቃልዕ እየ። ጌታቸው ልብ ኢልካ ስምዓኒ። ንጌታቸው ረዳ እየ ክነግሮ ዝደሊ። ዓሲምባ ኢልዎ ዘሎ እሞ ክቕርብ፣ ሚስጥር ናይቱ ካውንስል፣ ሚስጥር ናይቲ ግዜያዊ ቤት ምኽሪ ኢሎሞ ዘለዉ ሕዚ ተቐሊዑ ኣሎ። ሰየ እየ ኢለ ንጌታቸው፣ ፅቡቕ ገበሩ እየ ኢለ። ስምዓኒ ኢኻ ጌታቸው፣ ግን እዚኣ ከቕርበልኩም መጀመርያ። ዓሲምባ እንታይ እዩ ዝብል ዘሎ? ግዜያዊ ቤት ምኽሪ ዝነበረና ተሳትፎ ጠጠው ኣቢልና ኣለና፣ ኣቋሪፅና ኣለና ይብል። ፀገም ትግራይ ዝፈትሕ መሲሉና ኣብ ምጥያሹን ድሕሪ ምጥያሹን እናተሳተፍና ፀኒሕና ኢና። ምናልባሽ ከተንብብዎ ንትደልዩ እውን ኣብዚኣ ኣላትኩም። እዚኣ እያ እታ መግለፂት ናይ ዓሲምባ። ኣብ ስክሪን እንዳንበብኩም ክትቅፅሉ ትኽእሉ ኢኹም ምሳይ። ቅድምን ድሕርን ምምስራት እቱ ግዜያዊ ቤት ምኽሪ ዝብሉ ዘለዉ ሕዚ ጉድ እኮ እዩ። እዚዩ ዘካየድናዮም ቃልስታት ኢሎም ዘቕመጥዎም፣ ሓደ ሓቋፋይ ንክኸውን፣ ካልኣይ ዲሞክራሲያዊ ንክኸውን፣ ናይ ዲሞክራሲ ክትዓት ዝግበርሉ ማእኸል ንክኸውን፣ ሕጊ ተኸቲሉ ዝሰርሕ መስርሕ ንክኸውን። ራእይዎም ኣብዚ ዘእትዮም እኒአው፣ ራእይዎ ኢኹም ብደንቢ። ሕጊ ተኸቲሉ ዝሰርሕ እንተዝኸውንማ ብስሩ እውን ኣይምተሓሰበን፣ ካውንስል ኢልካ ኣይሕሰብን። ከም ዝበሃል ነገር የለን። ቤት ምኽሪ ኣፍሪስካ ግዜያዊ ቤት ምኽሪ ኢልካ ናይ ባዕልካ ፓፔት፣ ናይ ባዕልካ ባምቡላ ምጥያሽ ሕጋዊ መስርሕ የብሉን። ግን ኢሎም ኣለዉ። ከምኡ መሲልና ኣቲና ይብሉ። ናይ ኩለን ወረዳታት ተወከልቲ ህዝቢ ዝሳተፍሉ ክኸውን፣ ውዕሊ ፕሪቶርያ ዝከታተል ቋሚ ኮሚቴ ክገብር፣ እኹል ተሳትፎ ብሄረሰባት፣ ደቂ ኣንስትዮን መናእሰይን ክህልዎ፣ ኩለን ውድባት ሲቪክ ማሕበራትን ብማዕርነት ዝሳተፋሉ ክኸውን ፅዒርና ኢና ተቓሊስና ይብሉ። ጌጋ እየ ዝብል ኣነ። ዋላ ፅዒርኩም ኩኑ። ክጅምር ከሎ ግን ቤት ምኽርና ንመልስ ተባሂሉ እቲ ፃድቃን ኣብ ፕላኔት ሆቴል ዘቕረቦ ተሰዓረሉ እሞ ሰላሕ እናበለ ብሰላሕታዊ ህዝቢ እናታለለ ዝመፀሉ ንዑ ኢኹም ክትቃለሱ ነይርኩም። ንዑ ተቓሊስኩም ኣውዲቕኩም ቤት ምኽሪ ክትምልሱ ነይርኩም ሓቃውያን እንተትኾኑ። ስልጣን ንክትረኽቡ ግን ኣቲኹም። እንታይ እዮም ዝብሎ እዚዩ? ክፍተታት ናይቲ ካውንስል ግን ሕዚ ከውፁና ዝኸኣሉ፣ ኣብቲ ካውንስል ኣይንሳተፍን ኢሎም፣ ኣብቲ ግዜያዊ ቤት ምኽሪ ኣይንሳተፍን ኢልና ክንወፅእ ዝኸኣልና ይብሉ። ውሕድ ውክልና ወረዳታት ስለ ዘሎ፣ መዓዘ ናይ ወረዳታት ውክልና ክህሉ እዩ ተባሂሉ? ቤት ምኽሪ ወረዳን ጣብያን ንኸፍርስ ዝተመቻቸወ እኮ እዩ። ባዕሉ ከይዱ ኢዝሊ ፈሪሳትሉ እታ ናይ ክልል ባይቶ ወከልቲ ህዝቢ ኣፍሪስዋ ፃድቃን። ንሳ ምስ ኣፍረሳ ናይ ወረዳን ናይ ጣብያን ቤት ምኽሪ ንምፍራስ ግን ክልል፣ I mean፣ ሃገር ክትሕግዞ ስለ ዘይትኽእል፣ ናይ ባዕላ ናይ ወረዳን ናይ ጣብያን ቤት ምኽሪ እውን እስካዕ ሕዚ ይቕፅሉ ስለ ዘለዉ ክትሕግዞ ስለ ዘይትኽእል ካውንስል ኢሉ ንኸፍርስ ዘመቻቸዎ ምዃኑ ንሕና ደደቢት 2 ዓመት ጌርና ኢና ኣፀቢቕና ካብ ንትንትኖ። ታኾንኩም ዘይትርድእዎ ንዛረብ ነርና ኢና። ተጋሩ እኮ ኢና። ናይ ትግራይ ትካል እኮ እዩ። ህዝቢ ትግራይ ሙሉእ ብሙሉእ ስለ ፃድቃን ኮነ ስለ ካውንስል ክንዕጥቕ ክንክእል ከለና፣ ኦኬ፣ ምስ ህዝብና ማዕረ ክንሓስብ ከለና፣ ህዝብና እውን ክነንቅሕ ከለና ታኾንኩም ዘይነቃሕኩም። ናይ ወረዳታት ውክልና ክህልዎ እንተይኮነስ ናይ ወረዳ ቤት ምኽሪ ከፍርስ፣ ናይ ጣብያ ቤት ምኽሪ ከፍርስ ዝተመስረተ ምዃኑ ትፈልጡ ኢኹም እዩ ናተይ። እዚ ናይ ሃይማኖት ማዕርነት ዘየስተኣናግድ ምዃኑ እውን ኣረጋጊፅና። ናይ ወረዳታት ውክልና ዘይብሉ፣ ውሕድ ውክልና ወረዳታት ዘለዎ ምዃኑ ኣረጋጊፅና። እኹል ተሳትፎ ብሄረሰባት ኢሮብን ኩናማን ከም ዘይብሉ ኣረጋጊፅና። እኹል ተሳትፎ ደቂ ኣንስትዮ ከም ዘይብሉ ኣረጋጊፅና። ንዝተሓተቱ ሕቶታት ምላሽ ከይሃበ ዝዕፍን ምዃኑ እውን ኣረጋጊፅና። ፍትሓዊ ኣሰራርሓን መስርሕን ዘይብሉ ምዃኑ እውን ኣረጋጊፅና። ካብ ኣፍልጦ ቤት ምኽሪ ወፃኢ ንግለሰባት ንዝደለይዎም ወሲዶም ኣብ ውሳነ ዘሳትፉ ምዃኖም እውን ኣረጋጊፅና። መመልመሊ ረቑሓታት ከየውፀአ ቋሚ ኮሚቴታት ከም ዘጣየሸ እውን ኣረጋጊፅና። ወሳኒ ሽመት ኣከብትን ምኽትል ኣከብትን ናይ ቋሚ ኮሚቴ ብሌላን ጉሌላን ይእቱ ከም ዘሎ ኣረጋጊፅና። ናይ ህዝቢ ትግራይ ናይ ውክልና ሕቶታት ከም ዘይምልስ ኣረጋጊፅና። ኣብ ግዝያዊ ቤት ምኽሪ ይኹን ኣብቲ ግዝያዊ ምምሕዳር ዘለው ዝነበረና እዩ። ኣብቲ ግዝያዊ ምምሕዳር ይኹን፣ I think ኣብቲ ግዝያዊ ቤት ምኽሪ ይኹን ኣብዘን ቋሚ ኮሚቴታት ዝነበረና ውክልና ኣልዒልና ኣለና እዩ። እዚ ሕዚ ብምሉእ እቲ ረሳሕ ገፅ ናይቱ ግዝያዊ ምምሕዳር ኮነ ናይቱ ካውንስል ተባሂሉ መጀመርያ ሕዚ ቤት ምኽሪ እዩ ኢሎም ኣብ ልዕሊ ህዝቢ ትግራይ ዝዕንድሩሉ ዘለዉ ኣውፂኦሞ ኣለዉ። ግን ትፈልጥዎ ኢኹም መጀመሪኡ እዩ እቲ ናተይ። ዓሲምባ ዘውፅእ ዘሎ ፅቡቕ እዩ ምውፃእኹም፣ ፅቡቕ እዩ። ሕጂ እውን ተማሂርኩም እንተኾንኩም በሉ ንዑ ስልጣን ክንበኩም ኢና፣ ደሓን ሽግር የለን፣ ሌላን ጉሌላን ኣይንገብርን እንተኢሎሞም ግን ክምለሱ እዮም ማለት እዩ። እታ መግለፂት ባዕላ ከምኣ ስለ ትብል ምውፃእኹም ነመስግን። ምውፃእኹም ህዝቢ እውን ሪኮግናይዝ ክገብሮ ኣለዎ። ግን ዝወፃኹም ኣብ ስልጣን ዓበይቲ ስልጣን ስለ ዘይሃቡኹም ጥራሕ እዩ። ሌላን ጉሌላን ገይሮም እኮ እዩ ዝብለና ዘሎ እምበር ኣብተን ዝኣተዋ ውድባትስ ማንም ዘይመረፀ፣ ህዝቢ ትግራይ ዘይወከለን ዝኣተዋ ሲቪክ ማሕበራት ኢና ዝብላ እንተሃልየን፣ እተን ውድባት እውን ውድብ ወኪልና ኢና ዝበሉ እዚኣቶም ስልጣን ስለ ዘይሓዙ ሌላን ጉሌላን ተገይሩ ኣነ እየ ክወፅእ ነይሩኒ፣ ኣነ እየ ስልጣን ክሕዝ ነይሩኒ እዩ ዘዛርቦም ዘሎ እምበር መጀመሪኡ ዘይምእታው እዩ። ከምታ ህወሓት ዝገበረታ፣ ከምታ ሰራዊት ትግራይ ዝገበራ ዘይምእታው። እዚ እቲ ህዝባውነት። ግን ድሕር ኢሉ ናብ ህዝባውነቱ ዝመፅእ እንተሃልዩ እውን እቱ ሌላን ጉሌላን ስለ ዝገበሩ ኢና ወፂና ዝብል ገዲፍኩም ትኽክል ስለ ዘይኮነ፣ ኢ ሕገ መንግስታዊ ስለ ዝኾነ፣ ቤት ምኽሪ ኣፍሪስካ ሓደ ግለሰብ ብዝሓለሞ ሕልሚ፣ ሕልሚ ደርሆ፣ ናይ ፃድቃን ሕልሚ ደርሆ ዝተመስረተ ካውንስል ኣይንሳተፍን ኢልኩም መጀመሪኡ እንተትኣትዉ ከምዚ ተትብሉ ነይርኩም ትኽክል ነይሩ። ከመይ መመጎስናኩም? እቲ ህዝቢ ከመይ ምኣመነኩም? ሕዚ ምባልኩም እውን ግን ፀገም የብሉን። እዚኣ ኢሎም ኣለዉ ዓሲምባ። ሕዚ ንመለስ ናብቱ ናይቲ ቤት ምኽሪ ተንኮል። ልቢ በል ጌታቸው፣ እዚኣን ጌታቸው ኣብፅሑለይ ፕሊስ። ታግ ጌርኩም ቆሪፅኩም ዋላ ታግ ጌርኩም ሃቡለይ። ኣነ ከም ሃይለ ደደቢት ሚድያ ብዘለውዋ ጨንፈራት ኩሎም ዝበፃሕናዮ ሓደ ዓብዪ ሚስጥር ክነቃልዕ። ኣብኡ ኣትየን ዘለዋ ውድባት ተለይለን ናብ ካውንስል ጆይን ዝገበራ ውድባት ንበይነን ፈልዮም በዓል ብስራት ኣማረ ምኽሪ ሓሳብ ኣቕሪቦምለን። ልቢ በል ጌታቸው፣ ንህዝቢ ትግራይ ዝኸዳዕካዮ ክድዓት ስቕ ኢሉ ብቐሊሉ ዓፉ ዝበሃል ኣይኮነን፣ ይቅርታ ዝበሃል ኣይኮነን። ግን ኣብ ልዕሌኻ ምልዓሎም ደስ ስለ ዝበለኒ እየ ዘቕርቦ ዘለኹ። ክልተ ሓይልታት ኣብ ልዕሌኻ ተላዒሎም። ህዝቢ ትግራይ ተፊኡካ ስለ ዝበደልካዮ፣ ጊደፍ እንዳበልናካ ስለ ዝበደልካዮ ህዝቢ ትግራይ ተፊኡካ። መንግስቲ ኢትዮጵያ ምሁራን ተጋሩ ይሓትት ኣሎ። እከለ ንዓንደ በጃ ካብ ናይ ጌታቸው ቦታ ተቐመጥ። እዚ ብግልፂ እየ ዝዛረበኩም ዘለኹ። መርትዖ እውን ከቕርበሉ ዝኽእል ሓደ ክልተ እንዳበልኩ ይሓትት ኣሎ፣ ይዘውር ኣሎ። መን እዮም ተሓቲቶም ብደንቢ ገይረ እየ ዝፈልጦም። ኦኬ፣ ስለዚ ይሓትት ኣሎ። ህወሓት ክተቕርብ ስለ ትኽእል ህወሓትን ኣነን ተዘራረብናሉ ስለ ዝኸውን ንስኻ ንዓና ኣብ ናይ ጌታቸው ቦታ ክንእትወካ ኢሎም ዝልምንዎም ዝለመንዎም ሰባት ብዙሓት እዮም። ኣብታ ትግራዋይነት ህዝቢ ትግራይ ዘይመረፆ ህዝቢ ትግራይ እከለ ይምፃለይ እንተኢሉ ክኣትዉ ዝኽእሉ እዮም። ኦኬ፣ ከም ህዝቢ በብቤት ምኽሪኡ ዝግበር ኣኼባ ዝግበር ምይይጥ እከለ እንተዝመፅእ ከሳግረና ይኽእል እዩ ዝብል ክመፅእ ከሎ እቲ እከለ ክኣቱ ይኽእል እዩ፣ ናይ ህዝቢ ጠለብ ስለ ዝኾነ። ብናትኩም ጠለብ ግን ኣይንኣቱን ዝበሉ ስለ ዝኾኑ እዮም እቶም ምሁራን። ስለዚ ጌታቸው ፌደራል መንግስቲ እውን ኣይደልዮን፣ ህዝቢ ትግራይ እንኳ ተፊእዎ እዩ። እታ ዘዕበየቶ ናብ ስልጣን እዩ ዘብቅዓቶ ውድብ እውን ተፊኣቶ ኣላ። ስሩ እውን ኣባል ንክኸውን እንደገና ኣፕላይ ገይሩ እዩ ክኸውን። ሰራዊት ትግራይ ናይ ብሓቂ እቶም ኣዘዝቲ ከምቲ ሰራዊት ከምቲ ጅግና ሰራዊትና እንተኮይኖም እታ ውሳነኦም ክትግብሩ ከለዉ እውን ክግልፍዎ እዮም። እዚ ሓደ ሓይሊ እዩ። ካብ ኩሉ ንላዕሊ ግን እቶም ሕዚ ካውንስል ኢሉ ናይ ባዕሉ ፓፔትስ ናይ ባዕሉ ባምቡላታት ዘጣይሽ ይመሲልዎ ነይሩ ጌታቸው። ተፀዋዕነት ናብ ጌታቸው ስለ ዝኾነ ከምኡ ስለ ዝነበረ በቃ ተሓጒሱ ኣፍረስክዋ ህወሓት ኣፍረስክዋ ትግራይ ተልእኾ እውን የረጋግፅ ስለ ዘለኹ ፌደራል መንግስቲ ኢድ ኣንቡረተ ኢድ ናይ ኣብይ ኣሕመድ ክግበረለ እዩ ንቐፃሊ ስልጣን ኢሉ እዩ ጌታቸው መፂኡ። ሕዚ በዓል ብስራተ ማረ ነዘን ፓርትታት ዝኣተዋለን ቃል ካልኣይ ኣብ ልዕሊ ጌታቸው ዝኸድ ዘሎ ከዓ ክነግረኩም። ጌታቸው ውድቡ እውን ተፊኣቶ እያ። እንተኮይኑ ተቐፂሉ እውን ችግር የለን። ኢምፓክት ዝፈጥር ሰብ ኣይኮነን። ነገር ግን ካብ ህወሓት ሕዲግና ጌታቸው እታ ስልጣን ካብ ህወሓት ንክሕድግን ህወሓት ንኸፍርስን ንጠቐመሉ። ህወሓት ሙሉእ ብሙሉእ ምስ ኣፍረሰ ምስ ፌደራል መንግስቲ ኮይኑ ብናይ ጌታቸው ስልጣን ምስ ኣፍረስና ብናይ ጌታቸው ዕሽነት ምስ ኣፍረስና ጌታቸው ስልጣን ሒዙ ክቕፅል የብሉን፣ ህዝቢ ኣይተቐበለካን ኢልና፣ ህዝቢ ተፊኡካ ኢልና፣ እሞ እምበኣር እንድሕር ኮነ ካብቲ ካውንስል ዘለዉ ፓርትታት ይረከብዎ ኢልና ክንሰርሕ ኢና። ስለዚ ንስኹም ቀፃሊ ስልጣን ናይ ትግራይ እትርከቡ ስለ ዝኾንኩም እተዉ ተባሂሎም እዮም ማለት። እዚ ብጭቡጥ ዝረኸብክዎ መረዳእታ እየ ዝሕብር ዘሎ። ተጓየን በቃ ቤት ምኽሪ መስረት፣ ቤት ምኽሪ መስረት ዝበሃል ዝነበረ ናይተን ውድባት ሓሳብ ለካ ኣይኮነን፣ ናይ በዓል ብስራተ ማረ ናይ በዓል ስየ ሓሳብ። ንጌታቸው ኦረዲ ወዲቑ ኣሎ። ፌደራል እውን ኣይደልዮን፣ ህወሓት እውን ኣይደልዮን፣ ህዝቢ ትግራይ እውን ኣይደልዮን። ስለዚ ህዝቢ ኣይደለየካ እንተገለፍ ኢልና ፀኒሕና ክንጉሕፎን ንኽእል እዩ። ስለዚ ኣብኡ ፅንሑ እሞ ካብቲ ቤት ምኽሪ እምበኣር ይኹን ነቲ ግዜያዊ ምሕዳር ንቕድሚት ዝወስድ ኢልና ናብ ስልጣን ክነውፃኩም ኢና ተባሂሎም እዮም ኣትዮም። እዚኣ ከዓ ሕልሚ ስየ፣ ሕልሚ ፃድቃን፣ ሕልሚ በዓል ብስራተ ማርያ ናይቱ ናይ ክሕደት ጉጅለ ናይ ቅድሚ ሕዚ ቀይሙ ዝገብር ዘሎ ጉጅለ ማለት። ደስ ደይልኳ ጌታቸው ሕዚ ርግፀኛ እየ ምናልባሽ ወይ ገለ ጥርሙ ዘውርድለይ ወይ ጠጠመምፁለይ ክብል ከም ዝኽእል። እዚኣ ባዕሎም መድረኽ ኣብ ዘለዋ እንታይ ኢሎም እቶም ካውንስል ይመስለኩም? መጀመርያ ክጣየሽ ከሎ እቲ ቤት ምኽሪ፣ እቲ ግዜያዊ ቤት ምኽሪ ኢሎም ዝኸድዎ ዘለዉ ልዕሊ ህዝቢ ትግራይ ክድዓት ዝፈፀሙሉ ናይ ባምቡላታት እካብ፣ ባምቡላታት ዝብሎም ናይ ብስራተ ማረ፣ ናይ ስየ፣ ናይ ፃድቃን ባምቡላ እውን እዮም። ጌታቸው ከዓ ናተይ ባምቡላ እዮም ኢሉ ምስኪናይ ንባዕሉ ባምቡላ ገይሮም ከፍ ከብልዎ ኢሉ የጣይሽዎ። ሕዚ እንታይ ኢሎሞ? ተፀዋዕነቱ ናብ ጌታቸው ዝነበረ ኖ ኣይኾንን፣ ተፀዋዕነቱ ሕዚ ጌታቸው ናብቲ ቤት ምኽሪ ይኹን ኢሎም ኣሎ። ከምኡ ዝብል ኣልዒሎም ኣሎ። ኣብ ቅድሚ ጌታቸው ደስ ኣይበሎን። ስቕ ኢሉ ንሱ በቃ ሕጋውነት ዘረጋግፁ ዘለዉ እዩ መሲልዎ። እቲ ሕዚ ዝብሎ ዘለኹ ሚስጥር ኣይፈለጦን። The first step ናብ ጌታቸው ዝነበረ ተፀዋዕነቱ ጌታቸው ናብኡ ተፀዋዕነት ይገብሩ እሞ ጌታቸው ተተፍአ ስለ ዝኾነ ብህዝቢ ተተፍአ ስለ ዝኾነ ብውድቡ ብፌደራል እውን ተነዓቐ ስለ ዝኾነ በል ብኩሉ ተነዓቕካ ደኣ እሞ ህዝቢ ትግራይ ከመይ ጌርካ ተሳግር ንዓበል ውረድ ተባሂሉ እቲ ቤት ምኽሪ ንሳቶም ስለ ዝመልእዎ ማንም ዳይሬክትሊ ብህዝቢ ስልጣን ክረክብ ዘይኽእል ዓቕሚ ዘይብሉ ተኣከበሉ ስለ ዝኾነ እዚኣ ገይሮም ንሳቶም እውን ናብ ውልቀ ምልኪ ዝኸዱላ መንገዲ ኣመቻችም ማለት እዩ። እዚ ተንኮል ናይ ፃድቃን፣ ናይ ስየ፣ ናይ በዓል ብስራተ ማረ ተንኮል እያ ተባሂላ ደርሆ ፅሒራ ተውፃ ተንኮል ደደቢት ፋሕቲርና ረኺብና የለና። እዚኣ እያ እታ ሕልሚ። ርግፀኛ እየ ከተዕብዶ እያ ንጌታቸው እዚኣ እንተፈሊጥዋ። ሃይለ ዝብሎ ዘሎ ጥራሕ ተይኮነስ ቁሩብ እንተኸይዱ ካብቲ ዝብሎ ዘለኹ ንእከለ ንእከለ እንተጠይቑ ኣብኣ ክረኽባ እዩ። ከፍ ኢላ ክረኽባ እዩ። እሰይ እየ ኢለ ኣነ ከዓ እሰይ። ምክንያቱ እቲ ካውንስል ዝበሃል ዝቕፅል ኣይኮነ። ፅባሕ ንግሆ ምስ እንረዳድኦ ተረዳዲእና እነፍርሶ እዩ። ንታሕቲ እውን ክወርደ ይኽእል። ወረዳታት፣ ጣብያታት፣ ቤት ምኽርኩም ኣጠናኺርኩም፣ ምምሕዳርኩም ኣጠናኺርኩም፣ እዚኦም ፍፁም ናብ ወረዳ ኣይኮነን ናብ ዞባ እውን ከይበፅሑ ክትገብርዎም ክትክእሉ ኣለኩም። ክንመፆ ኢና ናይ ወረዳታት እውን መግለፂ ዘውፃ ጀጋኑ ኣብያተ ምኽሪ ኣለዋ። ናብአን እውን ክንመፅእ ኢና። ስለዚ እዚ እዩ ዝኸውን ዘሎ እዩ። ርግፀኛ እየ እዚኣ ምስ ፈለጠ ህዝቢ ትግራይ ይቅርታ ኢሉ ክሓትት ኣለዎ። ተዘይኢሉ ከዓ ንባዕሉ ይጉዳእ ጌታቸው ማለት እዩ። እዚ እቲ ሓደ እቲ ዓብዪ ነገር ክትፈልጥዎ ዘለኩም። ዓሲምባ እንኳዕ ኣውፃኹም፣ ግን ክትቅፅልሉ ኣለኩም። ንዕበሉ ሌላ ልጉ ሌላ ናይ ንገብር እንተኢሎምኹም ቱስቱስ እናበልኩም ከይትኸዱ። እዚኣ እንተገይርኩም ኢኹም ጌገኛታት ክትበሃሉ እምበር ተውፂኹሞ እኒኹም ፅቡቕ። ደሓን ዋላ ድሕሪ ኢሉ ተረዲእኩም ኢልና ክንቅበሎ ንኽእል ኢና፣ ህዝቢ እውን ክቕበሎ ይኽእል እዩ ማለት። እሰይ ንጌታቸው ግን እየ ኢለ። Well done። ባምቡላ ንባምቡላ ንባዕሎም ክባልዑ እዮም፣ ገና ክባልዑ እዮም። ሕጋዊ ኣይኮነን እያ፣ ኣብ ህዝቢ መሰረት ዘለዎ ኣይኮነን። ፌስታል እዩ፣ ንፋስ እዩ ዘሽከርክሮ ዘሎ። ንፋስ ዘሽከርክሮም ፌስታላት ይጋጨው እኮ እዮም ንባዕሎም ኣብ ኣየር። እዚ ኢና ንርኢ ዘለና። መዕለቢ ዘይብሎም ነንባዕሎም እናተሓላለኹ ዝኸዱ ፌስታላት ባምቡላታት ኢና ንርኢ ዘለና። እዚ እዩ ዝረአ ዘሎ። ስለዚ እዚ ፅቡቕ ምርኣይና እውን ፅቡቕ እዩ። ገና ካሊእ ክንርኢ ኢና ዝብል እምነት ኣለኒ። ከምቲ ዝበልክዎ መግለፅታት የውፃ ኣለዋ። እዘን ኣብያተ ምኽርታት መግለፅታት የውፃ ኣለዋ። ኣብያተ ምኽሪ ዘውፅኦ ዘለዋ መግለፂ ብጣዕሚ ወሳኒ ዝኾነ ኩለን ኣብያተ ምኽሪ ናይ ትግራይ ከውፅኦ ኣለወን ኢለ ዝሓስቦ እዩ። ኣብ ዝሓለፈ ዝተወሰና ጣብያታት ናይ ኣክሱም ኣቕሪብና ኢና። ሕዚ ከም ኣክሱም ቤት ምኽሪ ከተማ ኣክሱም ዘውፅኦ መግለፂ እዩ እቲ ሕዚ ዘቕርበልኩም ማለት እዩ። ከምዙ ኣብ ስክሪን ትርእይዎ ዘለኹም መግለፂ ያው ኣብ ፌስቡክ ፔጅና እውን ክንልጥፎ ኢና፣ ኣብ ዩቱብ ቻናልና እውን ክትረኽብዎ ኢኹም። ሕዚ እውን የቕርቦ ኣለኹ፣ ይንበበልኩም እዩ ዝብል እምነት ኣለኒ። ሓደ ብሓደ ከቕርቦ እየ። ሰለስተ ፔጅ ዘለዎ መግለፂ እዩ። ኣብ ኣክሱም ዝኒሄዋ ምኽሪ ቤታት ኣብ ማእኸላዊ ዞባ ጠቕላላ ዘለዋ ቤት ምኽሪ ሞዴል ክኾና ዝኽእላ እየን። ቅድሚ ሕዚ እውን እቱ ደንቢ ምስ ወፀ ሽዑን ንሽዑን መግለፅታት ኣውፅኤን ዝነፀግኦ ንሰን እየን። ኣብ ካልኦት ከባብታት እውን ከምኡ። ማሕበር መናእሰይ እውን ርኢኹሞም ኢኹም። ናይ ማእኸላይ ዞባ ካብኡ ናብ ሰሜን ምዕራብ ድሕሪኡ ናብ ምብራቕ ይኸይዱ። ከምዚ እንዳበለ ይኸይዱ። ሕጂ እውን ኣብያተ ምኽሪ ናይ ወረዳን ናይ ጣብያን ሓላፍነት ኣብ ኢድኩም እዩ። ገንዘብ ኣብ ኢድኩም፣ ስልጣን ኣብ ኢድኩም፣ ኩሉ ኣብ ኢድኩም እናሃለወ እዞም ከምዚ ዝበሉ ግብረ እከ ናይ ጌታቸው ታሪኽ ዘይርስዖም ኣብ ልዕሊ ህዝቢ ስልጣን ናይ ህዝቢ ሕዲጉ ኣብ ልዕሊ ህዝቢ ቸቸ ዝብል ዘሎ ክትነፅግዎ ይግባእ። እንታይ እዮም ዝብሉ ዘለዉ? ቤት ፅሕፈት ቤት ምኽሪ ከተማ ኣክሱም፣ ቤት ፅሕፈት ቤት ምኽሪ ከተማ ኣክሱም እዩ እቲ ትርእይዎ ዘለኹም። ኣብቲ መእተዊ ዝገለፅዎ ናይ ህዝቢ ትግራይ ታሪኽ እዩ። ህዝቢ ትግራይ ነቱ ብኣፍሪካ ደረጃ ኣይድፈርን ተባሂሉ ዝሕሰብ ዝነበረ ዘመናዊ ኣፅዋር ተዓጠቐ ብበዝሒ እውን ማንም ዘይቃመሮ ዝነበረ ደርጊ ስዒሩ ማዕርነታዊ ሓድነት ኣረጋጊፁ እዩ። ነዚ ተቓሊሱ ተሰዊኡ እዩ። ነገር ግን እዚ ዝገበረት ዓዲ ብዘይተፀበየቶ ዓደይ ኢላ እትነብረላ ዓዲ ጀኖሳይድ ተፈፂሙላ እዩ። ሕጂ እውን እቲ ጀኖሳይድ እናቐፀለ ኣሎ። ን4 ዓመት ዝኣክል ተመዛቢሎም፣ ካብ መረበቶም ተመዛቢሎም ኣብ ቸንዳ ዝነብሩ ብታሕትን ብላዕልን ማይ ዘጠልቅዮም ብሕማምን ብጥሜትን ዝሞቱ ህዝቢ ኣለውና። ብውዕል ፕሪቶርያ ዝተመስረተ ግዜያዊ ምምሕዳር ነዚኡ ክፈትሕ ሓሙሽተ ስልጣናት ተዋሂበንኦ፣ ሓሙሽተ ኣሳይመንት ተዋሂበንኦ። ካብኣተን ውሽጢ ተመዛበልቲ ምምላስ፣ ተሓታትነት ምርግጋፅ፣ ጀኖሳይድ እውን ሓዊሱ ሰላም ምርግጋፅ፣ ሪኮንስትራክሽን ወይ ዳግመ ህንፀት ናይ ትግራይ ምርግጋፅ፣ ሕጋዊ መንግስቲ ናብ ሕጋዊ መንግስቲ ምስጋር፣ እዚኣቶም ዝመስሉ ስልጣን ተዋሂቦሞ ምንም እንተይሰርሐ ገንዘብ ህዝቢ ንዘይድለ ሰልፍታት ኣድግን በቕልን ንምሽላም ዘባኽን፣ ዋዕሮታት ዝፅረፋሉ ዝዋረዳሉ እኩይ ተግባር እናተግበረ 2 ዓመት ሙሉእ መፅባዓ እናተመፃብዐ ግን ምንም ተግባር ዘየለ ፀኒሑ እዩ። ሕዚ ኣብዚ ሕዚ እዋን ከዓ እቲ ሕዚ እቶም ቅድም ኢለ ዝጠቐስክዎም ንሳቶም ካብኣቶም ብዝሓለፈ ካብኣቶም ብዝገደደ ንዓዲ ይግረሞ ነተን ደንቢ ዘውፅኣ ፖሊሲታት ዘፅድቓ ኣብያተ ምኽሪ ስልጣንክን ኣሕዲገ ኣነ ብዝሃብኩኽን ትኸዳ ኢሎም ቤት ምኽሪ ተፀዋዕነቱ ንግዝያዊ ምምሕዳር ዝብል ደንቢ 22/2017 ኣውፂኡ ኣሎ። ተፀዋዕነተን ንግዝያዊ ምምሕዳር ገይርወን። እዚኡ ተን ጣብያታት ብሙሉአን ኣብዚ ናይ እቲ ከተማ ዘለዋ ብዕለት 29/05/2017 ተኣኪበን ነዚዩ ነፂገንኦ ኣለዋ እዩ። እቲ ዋና ትሕዝትኡ ኣብቲ መእተዊ ዝኒሀ ቅዋም በዓል ትሽዓተ ነጥቢ ቅዋም እዮም ኣውፂኦም። እቲ ሓደ ንደንቢ 22/2017 ብትረት ንቃወም እዩ። ቤት ምኽሪ ተፀዋዕነቱ ንህዝብን ንሕገ መንግስትን እምበር ብዓንቀፅ 73 ናይ ትግራይ ሕገ መንግስቲ መሰረት ንህዝብን ንሕገ መንግስትን እምበር ንሓደ ግለሰብ ወይ ንሓደ ኮሚቴ ወይ ንግዝያዊ በዓል ሓደራ ኣይኮነን። እዚዩ ብትረት ንቃወም ኢሎም ኣለዉ። ቤት ምኽሪ ተፀዋዕነቱ ንግዝያዊ ምምሕዳር እዩ ጥራሕ እንተይኮነስ ንግዝያዊ ቤት ምኽሪ እዩ ምባሎም እውን ንቃወም ኢሎም ኣለዉ። ካልኣይ። ሳልሳይ፣ ዝሾማን ዘውርዳን ኣብያተ ምኽርታት ሕዚ ሓበሬታ ወሃብቲ ገይሩ ከፍ ኣቢልወን። እዚ ጌጋ እዩ። ባዕለን ዝሾማ ባዕለን ዘውርዳ እምበር ንዕኡ እንተይተረፈ ዝሾማን ዘውርዳን ተዘይሰሪሑ ናይ ህዝቢ ድምፂ ሒዘን ዘውርዳ እምበር ብእኡ ሓላፍነት ተዋሂብወን ንሱ ዝበለን ዝሰርሓ ባምቡላታት ኣይኮናን እዩ። እዚ ጌጋ እዩ፣ ንቃወም ኢሎም። ራብዓይ፣ ግዜአን ዝወደኣ ኢሉ ነተን ኣብያተ ምኽሪ ናይ ትግራይ ናይ ወረዳን ናይ ጣብያን ከንቋሽሽ ሞኪሩ። ብኢትዮጵያ ደረጃ ወረዳን ጣብያን 2005 ዝተገበረ መረፃ እዩ ዝመርሐን ዘሎ። ስለዚ ካብኡ ንደሓር ዝተገበረ ናይ ወረዳን ጣብያን የለን። ኣብኡ ዝተመረፃ እየን ዝሰርሓ ዘለዋ። ንትግራይ ንበይና ደደቢት እውን ንብሎ ዝነበርና እንታይ ምትሃት ገጠማ እዛ ዓዲ ንበይና ናይ ወረዳን ናይ ጣብያን ነፍርሰላ ዝብሉ በዓል ፃድቃን ካውንስል ክምስረት ከሎ ንሱ እዩ ነይሩ እቲ ሓሳቡ። እናበልና መፂና ኢና። እተን ቤት ምኽሪ ብደንቢ ተገንዘባ ምዃነን ዘርኢ እዚ እዩ። እዚዩ ግዜአን ዝወደኣ ዝብል ንትግራይ ንበይና እኳ ደኣስ መረፃ እውን ኣብ ድሕር ኢላ እውን ዝገበረት ዓዲ እያ። እንተኾነ ንዕኡ መኽበረ፣ ተዘይኮነ ግን ከም ሃገረን ከምተን ወረዳታትን ጣብያታትን ናይ ኢትዮጵያ እናሃለዋ ንበይነን ከምዚ ኢሉ ዘውርድ እዚ ንቃወም ኢሎም ኣለዉ። ሕገ መንግስትን ስልጣን ህዝብን ዝጠሓሰን ህልውና ህዝቢ ትግራይ ናብ ሓደጋ ዘእተወን ስለ ዝኾነ እቲ ከይዲ ናይቲ ግዝያዊ ምምሕዳር እቲ ምስረታ ናይቱ ግዝያዊ ቤት ምኽሪ ዝብልዎ ዘለዉ እውን ጠቕላላ ንቃወም ኢሎም። ግዝያዊ ቤት ምኽሪ መበል ሻድሻይ ማለት እዩ። ምጥያሽ ዝብል፣ ኣብያተ ምኽሪ ናይ ህዝቢ ትግራይ ዘፍርስን መስዋእትነት ህዝቢ ትግራይ ዘራኽስን ስለ ዝኾነ ንቃወም ኢሎም። ህዝቢ ትግራይ መላእ ህዝቢ እዩ ክቃወሞ ዘለዎ። እዚ ቤት ምኽሪ ጥራሕ ኣይኮናን። ናይ ህዝቢ ተወከልቲ ስለ ዝኾነ ኦፍኮርስ ሰን እውን ስልጣን እኒሄወን ስለ ህዝቢ ወኪለን ክዛረባ፣ ግን ከም ህዝቢ ነዘን ኣብያተ ምኽሪ እዚአን እንዳጠናኸርና ክንከድ ክንክእል ኣለና። ዝብሎ ዘለዎም ክትግበር ኣለዎ። መበል ሻውዓይ፣ ብመሰረት ሕገ መንግስቲ ትግራይ ዓንቀፅ 53 ንኡስ ዓንቀፅ 2 ቤት ምኽሪ ናይ ውሽጢ ኣሰራርሓ ባዕሉ የውፅእ እምበር ብፈፃሚ ኣካል ኣይወፀሉን። ዋቱም ሰብ ብዓለም ናይ መጀመርያ ክንኮን ኢና ዝበሎ ኣምባሳደር ፍስሃ እኮ እዚ እኮ እዩ። ንቤት ምኽርስ ንሕና ኢና ንፈልጠልካ ኢልና፣ ንህዝቢ ትግራይ ንሕና ኢና ንፈልጠልካ ኢልና ቤት ምኽሪ ክንምስርተሉ፣ ንቤት ምኽሪ እውን ንሕና ኢና ንፈልጠልካ ኢሎም ፈፃሚ ኣካል ነቲ ቤት ምኽሪ ነቲ ንዕኦም እውን ዝመርፅ ስልጣኖም ዘፅድቕ ንሕና ኢና ንፈልጠልካ ኢሎም ኣሰራርሓ ከውፅሉ ተራእዩ ዘይፈልጥ እኮ እዩ። ኣብ ታሪኽ ኣንቱም ታሪኽ ፀሓፍቲ ፀሓፍዎ፣ እዚ ሓዝዎ። ከም ዝበለ ውድቀት ነይሩና። ካብ ገለ ጎቲቶም ዘምፁልና ኣይ ሰበይ እንስሳ ትብሎ ዓይነት ኣመራርሓ ስለ ዝነበረ ከምዚ እዩ እቲ ዝኒሄ። ሕዚ እዚ ይብሉ። ስለዚ መበል ሻምናይ ካቢኔ ቤት ምኽሪ ዘውፅኦ ደንቢ ካቢኔ፣ እቲ ካቢኔ ስራሕ ፈፃሚ ማለት ቤት ምኽሪ ዘውፅኦ ደንቢ ይትግብር እምበር ብስልጣኑ ብናይ ባዕሉ ኢደወነኑ ዘውፅኦም ንቤት ምኽሪ ፑሽ እንዳገበረ፣ ብግልባጡ ንዑ ኣነ ዘውፃእኩልኩም ኢኹም ትግብሩ ኢሉ ንቤት ምኽሪ ክልእኽ ኣይኽእልን ይብል። ታሽዓይ ስልጣንን ሓላፍነትን ኣፈ ጉባኤን ምክትል ኣፈ ጉባኤን እውን ዝጠሓሰ እዩ ዝብል። ባይዘወይ እዚ ጥራሕ ኣይኮነን። ካብ ናይ ኣብያተ ምኽሪ ስልጣን ምጥሓስ ብዝሓለፈ ናይ ህዝቢ ትግራይ ቃልሲ፣ ናይ ዘመናት ቃልሲ ናይቲ ህዝቢ ሙሉእ ብሙሉእ ናብ ሓሞኽሽቲ ዝቐየረ፣ ሓሞኽሽቲ ዝኾነ ምምሕዳር እዩ። ከምኡ ዝበለ ድፍረት የለን። ዓሻ እንተኮይንካ ትደፍር እንዲኻ? ገልጣም እንተኮይኑ ይደፍር እዩ፣ ደፋር እዩ። ዓሻ ክንዲ ዓሻ ደፋር የለን። ዝመፆ ስለ ዘይትንብህ፣ ዓቕሙን ስልጣኑን ስለ ዘይፈልጥ፣ ደንቆሮ እንተኮይኑ ናይ ደንቆሮ ከም ዝበለ ናይ ደንቆሮ ውሳነ እንዳወሰነ እዩ ዝኸድ። ሓቆም እዮም እቶም ቤት ምኽሪ። እዚ ወሪዱና እኒሄ እኮ። ነዚዩ ደደቢት ሚድያ ኮነ ሃይለ መስዋእትነት እስካዕ ምኽፋል ተቓሊስናዮ ኢና። ካብታ ዕለተ ስሕተቱ መጀመርያ ተሰሓተላ ጌፆ ዝኸደላ ጀሚርና እስካዕ እዛ ዕለት እዚኣ ንቃለሶ ኣለና። ንቃለሶ ከዓ ኢና ንቕድሚት እውን። ህዝብና ሒዝና ከም እንስዕር እውን ጥርጥር የብለይን። እዚ ኩሉ ተቐሪፉ እቶም ፀረ ህዝቢ ዝኸዱ ዘለዉ ናብ መስመሮም ኣትዮም ትግራይ እቲ ትደልዮ ኮይና ከም እንርኢ ምንም ጥርጥር የብለይን። እዚ ዝኸውን ግን ህዝቢ ከም ህዝቢ እቲ ሕዚ ዝብሎ ዘለኹ ብደንቢ እናተገንዘበ ክትግብር ክኽእል ከሎ እዩ። እዚ ኮይኑ ኣሎ። ፃውዒተይ መላእ ኣብያተ ምኽሪ ናይ ትግራይ ናይ ወረዳ ይኹና ናይ ጣብያ ሓንቲ ወረቐት ከምዚኣ ዝበለት ከምዞም ጀጋኑ ኣውፂኦሞ ዝኔዉ ከምዚ ዝበለ ምውፃእ ከቢድ ኣይኮነን። ኣውፁ። ካልኣይ ፔጅ ኢኹም ትርእይዎ ዘለኹም፣ ሳልሳይ ፔጅ ኣብዚ እኒሄ። እዚኣ ንምውፃእ ትኸብደኩም ነገር የለን። ኣብያተ ምኽሪ ናይ ትግራይ ጠቕላላ ናይ ጣብያ ይኹና ናይ ወረዳ እዚ ከውፃ ኣለወን፣ ክፈልጡ ኣለዎም። ኣግባብ ዘይብሉ ስራሕ ይሰርሑ ከም ዘለዉ ክፈልጡ ኣለዎም። ክፈልጡ ኣለዎም ጥራሕ እንተይኮነ ብስሩ ካብ ዞባ ሓሊፎም ንታሕቲ ከይወርዱ እንተጌርናዮም እንተተንሳፊፎም ኣኸለ ናብ ዝኸድዎ የብሎም። እታ ስልጣን ብላዕሊ እውን ዝደፍኦም ኣለዎም እቲ ለኣኺኦም እንተዘይተግቢሮም ክቕይሮም እዩ። ክቕይርዎም እውን ይኸዱ ኣለዉ። ንጌታቸው ንዑ እንዶ ቀይሩልና ይብሉ ኣለዉ፣ ይልምኑ ኣለዉ፣ ይልምኑ ኣለዉ። ህዝቢ ትግራይ እውን ጌታቸው እንደልዕሉልና፣ ህወሓት እውን ኣልዕሊ፣ ሰራዊት እውን በይዛኻ እንደልዕለልና ናይ ህወሓት ውሳነ ተግብር ይበሃል ኣሎ። ብኩሉ ተፀልአ ሰብ እዩ። እዚኣ ንክትኮን እንተኮይና ጌታቸው ጥራሕ ተይኮነ ተን ዝመስረተን ትካላት ኣብ ዘይዓቕሙ ኣብ ዘይስልጣኑ ዝገብሮ ዘሎ፣ ስልጣን ህዝቢ ዝሕድገሉ ዘሎ፣ ሕገ መንግስቲ ዘፍርሰሉ ዘሎ፣ ውዕል ፕሪቶርያ ናብ ሓደጋ ዝእትዎ ዘሎ፣ ኩናት ኩናት ይብሉ፣ ኩናት ዝበለ ሰብ የለን። ኩናት ዘምፁልና ዘለው ዕጥቅና እንዳርገፉ ክመፀ እየ ባዕሉ ዝተዛረበ እውን ኣሎ። እዚ ዝገብሩ ዘለው ግብረ እከታት እዮም። ነዚዩ ብደንቢ ብዕቱብ ኢና ክንቃለሶ ዝግባኣና ማለት እዩ። ስለዚ መግለፂ ኣውፃ ኣንተን ኣብያተ ምኽሪ ናይ ጣብያን ናይ ወረዳን ነታ ሰነድ ነታ ዝወፀት ደንቢ እውን ተቃዊምክን ነቱ ግዝያዊ ቤት ምኽሪ ኢና ኢሎም ዝቕልዱ ዘለዉ ገንዘብ ናይ ህዝቢ ሃፍቲ ናይ ህዝቢ ይበልዑ እዮም ዘለዉ። ባይ ብጥርሑ ኣይኮኑን ዝሰርሑ ዘለዉ። ኩላ ጁባ እያ ተድልብ ዘላ። እዚኣ ንክገብሩ ኣትዮም ዘለዉ እውን ውረዱ ፅባሕ ንጎ ተሓተቲ ኢኹም በልዎም። ነዚኣ ዝመስረተ እውን ግብረ እከ ናይ ፃድቃን እያ። ፃድቃን ዝበሃል ሰብ ካብታ ዘለዋ ስልጣን ማንም ኣይወከሎን። ባይዘወይ ኣነ ካብ መጀመርያ ሕጂ እውን ኮንሲስተንት ዝኾነ ቃልሲ ኢና ነካይድ ኣብ ናይ ፃድቃን ግብረ እከ። ፃድቃን GSTS ወኪለ መፅየ ኢሉ። GSTS ኣባል ኣይነበረን። ኣባል GSTS ኣይኮነን። GSTS ፖለቲካዊ ስልጣን ክሻመ ዝተመስረተ ማሕበር ኣይኮነን። GSTS እውን ክውክሎ ኣይኽእልን። ኣባሉ ስለ ዘይነበረ ብስሩ እውን GSTS ናብ ፖለቲካዊ ስልጣን ክመፅእ ስለ ዘይኽእል መን ወከሎ እዚ ሰብ እዚ? ንመን እዩ ሪፖርት ዝገብር? GSTS ቃለ መሕተት ክገብሩ ከለዉ እውን ገብረ ኪዳን ባዕሉ ብዝገበሮ ኣቦ ወንበር ናይ GSTS እየ ዝብል ማለት እዩ። ከምታ ናይ ግዝያዊ ምምሕዳር ግዝያዊ ተባሂሎም እንድዮም ተመሪፆም። 8 ዓመት፣ 9 ዓመት ልዕሊኡ ገይሩ ኣሎ ማለት ካብ መጀመርያ ፕሬዚዳንት GSTS ካብ ዝኾነ እኒሀ ገብረ ኪዳኑ። ዲሞክራሲ ዘይፈልጥ ውዳበ ዲሞክራሲያውነት እሞ ከዓ ናይ ዲሞክራታይዜሽንን ዲሰንትራላይዜሽንን ዝበሃል ክላስተር ክመርሕ እኮ እዩ ብቫይስ ፕሬዚዳንት ደረጃ ተቐሚጡ። ንዓና ሪፖርት ኣይገብርን ኢሉ ገብረ ኪዳን። ንመን እዩ ሪፖርት ዝገብር ሰብኣይ እዚ? ንባዕሉ ንሱ እዩ በቃ ዝሕንክራ ዘሎ። ንሱ እዩ ሪፖርት ዝገብረሉ ሰብ ስለ ዘየለ ከም ድላዩ ዝገብር ዘሎ። ይውረድ እዚ ሰብ እዚ ይውረድ። ሓደ ሸምጊሉ እዩ። ካልኣይ ዓቕሙን ህዝቢ ትግራይ ከፍርስ ኣይንፈቕደሉን። ተልእኾ ናይ ፀላእቲ ሒዙ መፅዩ ኣብ ህዝቢ ትግራይ ክተፍኦ ኣይንፈቕደሉን። ግብረ እክኡ ኣብ ገዝኡ ይግበሮ፣ ይልቀቕ። እዚ ኢልኩም ክትከዱ ትኽእሉ። እንታይ ኮይኑ እዩ እቲ ምሁር? ምሁር እየ በሃሊ እንታይ ይገብር ኣሎ? እዚኣ ተቃዊሙ ንህዝቢ ትግራይ ነፃ ምውፃእ፣ ሓራ ምውፃእ ኣብያቶ እንታይ ኮይኑ? እንታይ ኢና ኮይንና? እንታይ ኮይኑ ዘይርዳእና? ህዝቢ እናፈረሰስ ኣብ ገዛኻ ስካብ ዘይኣተወ ፀጥ ትብል? ዓዲ እንዳፈረሰ እዚ ዝመስረተን ሰብኣይ እዚ እውን ይልቀቐልና። መን እዩ ወኪልዎ ይበሃል። ኣብኣ ዝእተውዎ ናይ ህወሓት እውን ስሕተት እንድዩ። ናይቱ መቋቋሚ፣ ናይቲ ግዜያዊ ምሕዳር መቋቋሚ ዝበሃል ዝነበረ ኮሚቴ እውን ስሕተት እንድዩ። መን ወኪሉካ ክበሃል ነይሩ። GSTS እንተኢሉ GSTS መን ኣበይ ኣለዎ እቲ ናይ ፖለቲካ ስልጣን ተሳታፍነቱ? GSTS ተመዝገበ ኣሜሪካ። ኣብ ትግራይ ዘሎ GSTS ጥራሕ እንተመስሪትዎ እውን ንጠይቕ። ኣብ ትግራይ ዘሎ ምሁር እየ በሃሊ እዩ ኣበላሹ ዘሎ ማለት እዩ። ስለዚ ኣብ ትግራይ ዘለዉ ተኣኪቦም ፒቲሽን ሰብሲቦም ከውፅዎ ክኽእሉ ኣለዎም። ሰብ እዚ ዓዲ ይሕንክር ኣሎ። ስለዚ ነዚ እውን ተቃዊመን እየን እተን ኣብያተ ምኽሪ ከውፃ ዘለወን። መግለፂ የድሊ እዩ ናይ ኩለን። ኩለን እንታይ ኢለን ዓዲ ክትናጋዕ እያ። ኣውፁ ኣይትድከሙ። ሰለስተ ፔጅ ኣርባዕተ ፔጅ ወረቐት እስካዕ ክንድኡ እውን ምኻድ ኣየድልየኩም። ሓንቲ ክልተ ይኣኽለኩም እዩ። ካብ ናይ ኣክሱም ቤት ምኽሪ ተምሃሩ። ዌልዳን ኣንቱም ህዝባውያን ኮይንኩም ንህዝብኹም ጠጠው ዝበልኩም ኣብያተ ምኽሪ ናይ ብሓቂ ክምስገን ይግባእ። ናይዛ ከተማ እዚኣ ደጋጊሞም ብጣብያ ደረጃ እውን ብወረዳ ደረጃ ብከተማ ደረጃ እውን የውፅኡ ኣለዉ። ጀጋኑ ኢኹም። እዚ ክግበር ክኽእል ኣሎ። ከምቶም ማሕበር መናእሰይ ኣብ ኩሉ ከባቢ ዘለዉ ዘውፅዎ ኩልኽን ኣብያተ ምኽሪ ኣውፃ። ደቡብ ተሃሉ፣ ሰሜን ተሃሉ፣ ምዕራብ ተሃሉ፣ ምብራቕ ተሃሉ ኣውፁ። እዚ ደጋፊ ሚድያታት ይሰርሓሉ፣ ህዝቢ ይነቕሓሉ፣ ህዝቢ ኩሉ ይዓጥቆ። እቶም ምምሕዳር ዘሎ ስልጣን ዘለዎ ከልቅቕን ከውርድን ክሸውምን ዝኽእል ቤት ምኽሪ ዘውፆ መግለፂ ቤት ምኽሪ ዝሸሞ ይሽወም፣ ቤት ምኽሪ ዘውረዶ ይወርድ ኢሉ እንድዩ እቲ ሰራዊት ኣውፂኡ ዘሎ። ተግብር መግለፂኻ ተግብር ይበሃል ሰራዊት ሽው። እዚ ኢና ክንገብር ዘለና። ስለዚ ኣክሱም ብልቢ ክትምስገኑ ይግባእ። ኣንትን ጣብያታት ኣብ ዝሓለፈ ዝገለፅኩኽን እውን ክትምስገና ይግባእ። ኩለን ጣብያታት ካብ ኩለን ጣብያታት እዮም ብዕለት 29 ተኣኪቦም እዚ ኢሎም ዘለዉ። ስለዚ ጀጋኑ ኢኹም። እቲ ካሊእ ጌታቸው ረዳ መናእሰይ ኣኪቡ፣ መናእሰይ ኣኪበ ኢሉ፣ መናእሰይ፣ ዌል፣ መናእሰይ ድሕሪ 2 ዓመትን ገለን ድዩ ቆላሕ ዝብሎም? ኩሉ ምስ ተፍኦ ነቲ ክታለለሉ ዝኽእል ገና ታሪክ ንድሕሪት ተመሊሱ ኣየንበበን ዝብሎ ብገንዘብ እውን ከታልሎ ዝኽእል ሓይሊ እንዳፈለየ ይኸድ ኣሎ። እዚ ክብል ከለኹ መንእሰይ ትግራይ ብገንዘብ ይታለሉ ኣይኮንኩን ዝብል ዘለኹ። ክታለል ዝኽእል ግን እንዳታለለ ይኸድ ኣሎ። ሕዚ ናይ መወዳእታ ዝተረፈቶ መናእሰይ ኣታሊልካ ንዑ ማዕፆ ስወሩ ንዑ ግዛዕ ስወሩ ምባል ከምቲ ናይ ኦሮሞን ናይ ካሊእን ዝነበረ ዓመፅ ናብኡ ምእታው እዩ። ኣይኸውንን ኣብ ትግራይ። መንእሰይ ትግራይ በሊሕ እዩ። ሰነፍ መንእሰይ እኳ እንተተረኺቡስ እቲ በሊሕ ክሕዞ ዝኽእል እዩ። ኣይኾነልካን። ኩሉ ተፊኡ እኳ ኣሎ ሕዚ። ኣኼባ ኣኪበ ኢሉ ካብ ኩለን ካብ ሸውዓቲአን ክፍለ ከተማታት ናይ መቐለ ዝመፁ ኢሉ ኣብ መቐለ ኣኼባ ኣኪበ ኢሉ ኣርእዩና። ብዜና እውን ይሕልፍኦ ነይረን እተን ሃይጃክ ተገበራ ሚድያታት። ኣብዚኡ ጉድ ንዓይኒ ኢና ሰሚዕና። ህዝቢ ትግራይ፣ I don't know፣ ማለት ከመይ እዩ ዝሓስቦ እቲ ህዝቢ፣ ከመይ እዩ ክቃለሶ እቲ ህዝቢ ክንሪኦ እንዲና፣ ክንሪኦ እንዲና። እቲ ሓቂ ግን ቃል ብቃል ከቕርባ እየ፣ ባዕሎም ክዛረቡ ከለዉ እውን ክትሰምዕዎ ኢኹም። ጌታቸው ዓዲ የፍርስ ኣሎ። ኣብዚኡ ፌደራል ፀዋዓልና፣ ፌደራል መንግስትና እዩ፣ ፌደራል ፀዋዓልና፣ ፌደራል መንግስቲ መንግስትና እዩ፣ ንወዲ ወረደ እውን እሰሮ ወይ ኣባርሮ ወይ እሰሮ፣ ንህወሓት እውን ወይ በትና ወይ ሓደ ብሓደ እሰሮም፣ ኩሉ ነገር ኣፍርሰልና፣ እንተዘየፍሪስካዮ ባዕልና ክነፍርሶ ኢና ዝብሉ ድምፀት ኢና ሰሚዕና። ድምፂ እዮም እዚኦም። ስቕ ኢሉ ዝጋዋሕ ዝነበረ ከም ዝገዋሕታ በልዎ። ህዝቢ ትግራይ እኮ ኣብ መሬት ዝኒሄ። ማእኸል ህዝቢ ትግራይ ከይዱ ከምኣ ክገብር ዝኽእል መንእሰይ የለን። እቲ መንእሰይ፣ እቲ ወሓለ መንእሰይ፣ እቲ ለባም መንእሰይ ትግራይ እውን በዞም ሕዞው እዚ ዝዕዝፉ ዝነበሩ ቆልዑ ዝውከል ኣይኮነን። ዓዘፍዘፍ እዩ እዚ። ግን ሓደ መራሒ ተዓዲ ይመርሕ ኣለኹ ዝብል ተኾጅሩ ኣብ ቅድሚት ከፍ ኢሉ እንዳሃለወ እዩ ከምዚ ዝዝረብ ነይሩ። ፌደራል መንግስቲ መንግስትና ይፀዋዓልና ክብሉ ከለዉ ኖ ነውሪ ትዛረቡ ኣለኹም። ዋላ ሚድያ እንተዘይደልዩ ሚድያታት ጠጠው ኣብልዎ። ጠጠው ኣብሉ እሞ ኣነ ክዛረብ እየ ኢሉ ጠጠው ኣቢሉ ክዛረብ ነይሩ። እንታይ ኮንኩም ከምኡ ትብሉ? ፌደራል መንግስቲ ማለት እኮ ኣዴኻ ዝደፈረ፣ ሓፍትኻ ዝደፈረ፣ ህፃውንቲ ደቂ 6 ዓመት ጁንታ ቀበርኒ ኢሎም ደቂ 6 ዓመት ቀቢሮም ዝኸዱ ህዝቢ ትግራይ፣ እንስሳት ትግራይ፣ ኣትክልቲ ትግራይ፣ መሬት ትግራይ፣ ሓመድ ትግራይ እንተይተረፈ ዋጋ ዘኽፈሉ መላፍንቲ ፀዊዖም ንህዝቢ ትግራይ ዝጨፍጨፉ ኣብ 21 ክፍለ ዘመን እሞ ከዓ ነቱ ዝኣመኖም ነቲ መስዋእትነት ከፊሉ ከካብ ጉድጓዱ ኣውፅኡ ናይ ዘመን ቴክኖሎጂ ክቋደሱ ዝገበሮም ህዝቢ ዝጨፍጨፉ እንድዮም። ንዓና ምስ መንግስቲ ፌደራል ዘራኽበና ፕሪቶርያ እዩ፣ ውዕል ፕሪቶርያ እዩ። ካብ ወፃኢ መንግስትና እዩ ክንብሎ ኣይንኽእልን። መንግስትና እዩ፣ ፌደራል መንግስትስ መንግስትና እዩ እዮም ዝብሉ መናእሰይ እዮም። ፌደራል መንግስቲ መንግስቶም እንተኮይኑ ይገርም እዩ። እንታይ ደኣ እሞ ኮይና ኣብቲ ናይ ፌደራል መንግስቲ ስልጣናት ዘይንቋደስ፣ ኣብ ባይቶ ወከልቲ ህዝቢ ዘይኣተና፣ ኣብ ፌደሬሽን ዘይኣተና፣ ኣብ ናይ ፌደራል ስልጣናት ዘይኣተና፣ መሬትና ዘይተመለሰ እንታይ ኮይኑ? መሬትና እኮ ብምዕራብ ምስ ሱዳን፣ ብሰሜን ምስ ኤርትራ፣ ብምብራቕ ምስ ዓፋር፣ ብደቡብ ምስ ኣምሓራ ዝዳወ እዩ። ኤርትራን ኣምሓራን ይራኸባ ዝብል ኣብ ሕገ መንግስቲ የለን። ናህና ቦርደር ከምኡ ይብልን። ኮዚ እኮ ሒዙ ዘሎ እኮ እቲ ፌደራል መንግስቲ ማለት ልቢ ዘለዎ እምሮ ዘለዎ ኣይኮነን። ኣነ ኣይዶኖ እንዳፈቀቁ ሓምሓም ዝመልእዎም እንተኮይኖም ንገለገሊኦም ነቶም ከምዚ ዝዛረቡ ኣይፈልጥን። ግን ከምቲ ዝተባህለ እዮም ዝብሉ። እቲ ዝገርም ከምቲ ዝተባህለ እዮም ዝብሉ። ከምቲ ቅድም ኢሉ ዝተባህለ ከምቲ ንስኻ እውን ዝበልካዮ እዩ። ፌደራል መንግስትስ መንግስትና እዩ። ጌታቸው እውን ከምኡ ኢሉ ዋላ ቅድሚ ሕዚ እውን ዝበሎ ከምኡ ስለ ዝኾነ ኣብቲ መድረክ እውን ዝበሎ ስለ ዝኾነ እዩ። እዚ እዩ። ስጉምቲ ውሰድ ወይ ባዕልና ክንወስድ ኢና። ናይ ደብረፅዮን ህወሓት ድሑር እዩ። እታ ህወሓት ትበሃል እውን ክትፈርስ እዩ ዘለዋ። ስጉምቲ ውሰደላ። መንግስቲ መንግስቲ ክመስል ኣለዎ ገለ ይብሉ። ሕዚ ዘይምርዳእ ዘይምፍላጥ ምዃኑ ኣብዚ ይግለጽ። መንግስቲ ዝበሃል እኮ የብልና። ንሕና እኮ ናብ መንግስቲ ንሳገር ኢና ንብል ዘለና እምበር መንግስቲ የለን። ለባም መራሒ እንተዝኾን እንተነኣሰ ዋላ ክጥቀመላ ደልዩ እንተኾነ እታ መድረክ ዘመቻቸዋ ክጋገዩ ከለዉ ጌጋ ክሓልፍ ከሎስ ጌጋ ዝመርሕ ግጉይ ዝኾነ መራሒ ምዃኑ ከይዋረድ ምእንታን ኖ ንሕና መንግስቲ የብልናን፣ ግዝያዊ ምምሕዳር በዓል ሓደራ ምምሕዳር እዩ ዘሎ። እዚአን ስልጣንና እዚአን ክንሰርሕ ሓግዙና ምበለ። መንግስቲ እንዳበልዎስ መንግስቲ እየ ኢሉ ተኾጅሩ። ዝገርም እዩ ማለት ዘለዎ ድሌት እንዲ ዝገልጸልና ዘሎ። ከም ዝበለ ውርደት የለን። ወራዳ ዘመን ናይ ትግራይ ኢልና ክንጽሕፎ ኢና። ተዋረድናሉ ዘመን እዩ። ዋ ኣንቱም ሰብ ኣምሊጡ ዝኾነ ጉሒላ ክሓልፍ ከሎ ከምቲ መለስ ዝበሎ ዘርጊ ኩሉ ግዜ ክህሉ እዩ። ኣብ ውሽጢ ማሕበረሰብ ኣሎ ዘርጊ። ዘርጊ ናብ ስልጣን ክወፅእ ከሎ ግን ሽዑ እዩ እቲ መከራ ኢልዎ መለስ። ዘርግታት ናብ ስልጣን መፂኦም ዓዲ ዘሪጎማ ተበላሽያ ብኸምዚ ከምዚ ኮይኑ። ካብኡ ጌታቸው እንታይ እዩ ዝብል? ኣብ ክንዲ ነቲ ከምዚ ሕዚ ዝብሎ ዝነበርኩ ጌርካ ነቲ መንእሰይ ረዲእኻ ምምላስ፣ ሓቂ እንተረዲእኻዮ እኮ ክቐስም ዝኽእል እዩ። ዋላ እቲ ተደናቆረ ተበላሸወ ዘታለልዎ ብገንዘብን ብካሊእን መንእሰይ ክምለስ ይኽእል እዩ። ግን እንታይ ይብል ጌታቸው ባዕሉ እቲ ድልየቱ እንዲ ዝገልፀልና፣ ህወሓት ንክድሕን እንተኮይና ኣሳታፊ ዝኾነ ጉባኤ እንደገና ትግበር እዩ። ንጌታቸው ክትሕውስ ማለት እኮ እዩ። ጌታቸውማ ተባሪርካ እኮ ኦረዲ። ተሳተፍ ዝግብኦ ተሳቲፉ እዩ። ንዓ ተሳተፍ ተባሂሉ በሪ ተኸፈተሉ ኖ ኢሉ መሊቑ መመሊቑ ዝጠፍአ እንዳቐረመት ትኸደ ኣይኮነትን። ህዝቢ ኣለዋ፣ ኣባል ኣለዋ፣ ሕጊ ኣለዋ። ሕዚ ኣሳታፊ ዝኾነ ጉባኤ ትግበር እዩ። ንዓ ተሳተፍ ተባሂሉ ደንብለ ይበለ። ኣሳታፊ ማለት ንጌታቸው ናብ ስልጣን ምውፃእ ማለት ድዩ? ከምኡ እዩ ዝሓስቦ ዘሎ ይመስለኒ። ኣሳታፊ ዝኾነ ካሊእ ተሪፉ ማለት ህዝባዊ እንድዩ እቲ ጉባኤ ነይሩ። ባይዘወይ ብጣዕሚ ንህወሓት ንምድናቕ እንተይኮነስ ነቲ ዝተሳተፈ ህዝቢ ምድናቕ ኣድላይ እዩ፣ ወሳኒ እዩ ብጣዕሚ። ካብ ጎጥ ካብ መንደር ጀሚሩ ከመይ እንዳተማረፀ እስካዕቱ ጉባኤ ተሳተፍቲ ከም ዝሰደደ ብደንቢ ጌርና ኣፃሪናዮ ኢና። ካሊእ ተሪፉ ኣይንሰድድን ኢሎም ፍተሻ ኬላ ኣቕሚጦም ክሕዝዎም ንዝመኮሩ ካብ ደቡብ ትግራይ እንተይተረፈ መንገዲ ቀይሮም በረኻ በረኻ ፈንፂሖም ዝመፁ ገሊኦም፣ ገሊኦም ንሕክምና ኢሎም ኣመኽንዮም ዝመፁ ኮይኖም ተሳቲፎም እኮ እዮም። እዚኦም ጠጠው ኢልካ ንሰዓታት እንተንጨብጨብካሎም እውን ምንም ዘይፅፅተካ ዘየጉህየካ ጀጋኑ እዮም ናይ ብሓቂ። ከምዚ እኮ ነይሩ እቲ ጉባኤ። ኣሳታፊ ማለት እንታይ ማለት ድዩ? ኣይሳተፍን ኢሎም እምብልና ንዝበሉ ሰባት ስልጣን ምሃብ ማለት ከም ዘይኮነ ህዝቢ በዚ ከም ዝኣምን ኣይጠራጠር። ስለዚ ህወሓት ጉባኤ ትድገም እዩ። ምስ ፌደራል መንግስቲ ተዘራረብካዮ ጉባኤ ትድገም ንክትብል ዝገበርካዮ ኣብዚ ትቐልዖ ኣለኻ። ምኽሪ ዓያሹስ እንታይ እንትበኣሱ ይወፅእ ኢሎም ቦላ ሓቢልዋ ኣውፂዋ። እቲ ዝገብሮ ዝነበረ እዩ ዝነግረና ዘሎ። ከምዚ ይብል ሓደ። ካሊእ DDR ዘንጊዑ እዩ ክትግበር ኣለዎ ይብል ሰራዊት ንምፍራስ። መቐለ ብዘይ ከንቲባ 3 ወርሒ ፀኒሓ ይብል። ሓደ ባንዳ፣ ሓደ ሌባ። ኦኬ፣ ተጋዳላይ ሓጎስ ገብረ ይገልፆ ከም ዝነበረ ኣብ ተጎጓ ኮይኑ ገንዘብ ህዝቢ ንብረት ህዝቢ ዝበልዕ ዝነበረ መታለሊ ከዳዕ ጠላም ምኻዕ ናይ እንዳ ኣቦይ እያ ተባሂሉስ እንዳ ካባ ጋዲሳ ተባሂሉ ናታቶም እያ ተግባር ንክትግብር ተልእኾ ሒዙ ዝመፀ ብርሃነ ገብረ ኢየሱስ ዝበሃል፣ ብርሃነ ገብረ ኢየሱስ ካባ ጋዲሳ ዝበሃል ሰብኣይ ስልጣን ይሓዝ ኢሉ ጌታቸው። ኣነ ከመይ ዝበለ ጭንቅላት ኣለዎ ዝወዲ እዚ ብጣዕሚ የጠራጠረኒ። ጥዕንኡ እውን የጠራጥር እዩ ባይዘወይ። ወንተነኣሰ እኮ ሰብ ኢኻ ትምድበሉ ነቲ ህዝቢ። እቲ ህዝቢ ክቕበሎ ዝኽእል ሰብ ኢኻ ትምድብ። ተነኣሰ እቲ ህዝቢ ንእሽተን ንእሽተን እኳ ከም ሰብ ክርእየካ ንብርሃነ ትምድበሉ። ኣብ ደቡብ ምብራቕ እውን ንፀጋይ ገብረ ተኽለ ትምድብ። እቶም ጅግና ኣቦ ከም ዝረኣኹሞ ምልሻ ወዲብናስ ፀጋይ ገብረ ተኽለ ዝበሃል ትሕዚ ዞባ የመሓድሮ ኢሉ ጌታቸው ሸይምዎ ዝኒሄ ነዚዩስ ክንሕዞ ንስክላ ኣምሊጡና ኢሎም ባንዳ ኮይኑ። ባንዳ ባንዳ እዩ ዝምድብ። ከምኡ ስለ ዝኾነ ብርሃነ ዝበሃል ባንዳ፣ ፀጋይ ገብረ ተኽለ ዝበሃል ባንዳ፣ ከለ ዝበሃል ባንዳ በለ በቲ ብኩሉ ይምድብ ኣሎ። ሕዚ ብዘይ ከንቲባ ኣፅኒሕዋ ዘሎ ህዝቢ ዝመረፆ ከንቲባ ንኸይሰርሕ ለይትን ቀትርን ዝፅዕር ዘሎ ጌታቸው እዩ። ሳላ ድንቁርኑ እዚ እዩ። ስለዚ ስእነት ፀጥታ ገለ እውን ይብል። እዚኣቶም ብምልኦም ናይ ጌታቸው ስንፍና እዮም። ብዝኾነ እቲ ህዝቢ እውን ስለ ዝርድኦም ኣይጠራጠርን። ኣብዚ ግን ንወዲ ወረደ ኣውርዶ ኣባርሮ ይብሉ። ከምኡ ኢሎሞ ቃል ብቃል ኣውርዶ ንወዲ ወረደ ኣባርሮ ኢሎም። ቃል ብቃል እየ ዝብል ዘለኹ። ምክትልኻ ለሎ ናይ ፀጥታ ሓላፊ ተባሂሉ ወዲ ወረደ ተተልዕሎ ሎ ኣሕና ደስታና ኣይንኽእሎይ። እሱ እዩ ልሕምሰና ኣሎ ድዩ ወይስ ዓብዪ ኣመራርሓ ስለ ዝኾነ ካብ ስልጣኑ ክለዓል ይኽእል እዩ ወይ ክእሰር ይኽእል እዩ። ይኣኽለና እዩ ካብ ሕዚ። ገገዛና ላመፁ ፖሊስ ላተኸታተሉና እዮም ሽለው። እዚ ፈሪሕና ላብ ንኸዶ ነገር የለይ፣ ንቃለስ ኢና። ስለዚ እዚኦም ካብ ላዕሊ እስካብ ታሕቲ ለለዉ ናይ ህዝቢ ሰላም ለውጢ ለይደልዩ ኣካላት ኣግልሰና ኣልዕሎም። ወይም እንድሕር ዓቕሚ እንእሰካ ለፌደራል ፀዊዕኻ ኣትየልና። ፌደራል ንፅበዮ ኣለና ኢና። ፌደራል ሃም ዝተባሃለ መንግስትና እዩ። ናይዚ ቆልዓ ማለት ከምዚ ናይ ዝበሉ ተጋሩ ናይ በይኑ ኣይኮነን ባይዘወይ፣ እቲ ዘጣቕዕ ዘሎ እውን ከምኡ እዩ ማለት እንዲ። ናይዚኦም ጭንቅላት ተኸፊቱ እንተዝረአስ እንታይ ኮን መሊኡ ምተረኽበ? ማለት እምሮ ዘለዎ ሰብ ከምኡ ይዛረብኒ ኢለ። ክፍት ኣቢልካ ጭንቅላት ዝረአ እንተዝኾን፣ ውይ፣ መዓት ጓሓፍ እኒሀኩም ኢልካ እናጓሓፍካ እናዘቐቕካ ዝድርበ ክንደይ ነገር ኣለዎም ማለት እዩ እዚኣቶም። ተጋሩ ኢና ድዮም ኩሉ? ኣነ በቲ ሓደ ገፅ እቲ ጅግና ህዝቢ ከምዚኦም ዝበሉ ዓፍሽ እውን ጉርድታት ሃልዮሞስ ነቶም ጉርዲ ምንም እንተይተሰከፈ በብመድረኹ እንዳነቐፈ እንዳነቐሰ ዘውፅእ ሳእን መራሒ እምበር፣ መራሒ እንተዝረክብ ከዓ ሕዚ ንኩሉ ነዚ ጋሊሁ ሰላሙ ክረክብ ዝኽእል ህዝቢ እንዲ ህዝቢ ትግራይ። ከምዚ ዝበለ ጓሓፍ ዝኾነ ዘረባ ዝዛረቡ ሰባት ግን እስኪ ሕሰብዎ፣ ተተኸፍትዎ ርእሶም እንታይ መተረኸበ? ይገርም እዩ። ንወዲ ወረደ ዝገደፍሉ የብሎምን። ኣነ እውን እሰየ እንኳዕ ገበርዎ እየ ዝብል፣ እንኳዕ በልዎ። ምክንያቱ ወዲ ወረደ ኣየፍቲ ኣየፍቲኣ፣ እንደም ሓደ ፎቶ ከሪእኩም እየ ፅንሕ ኢለ፣ ኣየፍቲ ኣየፍቲኣ ኣጉል ክተርፍ እዩ። ኣነ ብግሊ እውን እዚ ኩሉ ጅግንነት፣ እዚ ኩሉ ዓመት ተቃሊሱ፣ እዚ ኩሉ ጅግንነት ናይ ወዲ ወረደ ኣብዚኣ ኮይና መወዳእታኣ ክትተርፍ ደስ ኣይብለኒ። ይደፍ እንዶ ኢልና እኮ ንልምኖ ኣለና። ተግብር እንዶ ናይ ሰራዊት ዝሕዚ ዝዕዝፍ ዘሎ፣ ብገንዘብን ብካሊእን ቱት ዝብል ዘሎ ዝዛረብ፣ ነዚኦም ኣፎም ክዕብስ ዝኽእል ሕጋዊ ዝኾነ ስጉምቲ ምውሳድ እዩ። ካሊእ ይትረፍ፣ ተን ዝበልናየን ኣርባዕተ እንተተተግቢረን ኣኸለ። ትግራይ ትመሓየሽ፣ ትልወጥ። ማንም ተራ መፅዩ ዝዕንደረላ ኣይትኾን። ጌታቸው ይሰምዑ ኣለዉ ከምኡ ኮይኑ። ከምኡ ኣይበሃልን፣ ነውሪ ኢኻ ትዛረብ ዘለኻ። ፌደራል መንግስቲ ንፅበዮ ኣለና ኢና ይብል። መን ኣዳንኻ ከምፃልካ? ዝገርም እዩ ከም ዝበለ። እዚኦም ዕሾኽ መርገም፣ ዕሾኽ መርገም ወሊዱ ከይሓድር ምጥንቃቕ የድሊ። ከም ህዝቢ ክንጥንቀቆ ይግብኣና። እዚ ዕሾኽ መርገም እንዳወለደ እዩ ዝሓድር ዘሎ። ትግራይ ናብ ከምዚ ዓይነት ፈተና ንክትኣቱ ከምዚኦም ዝበሉ ሰባት ከምኦም ዝበሉ እንዳወለዱ ክሓድሩ ከለዉ፣ እናፍረዩ ማለት እየ፣ እናወለዱ ህፃናት ማለት እየ ኣይኮነ። ገንዘብ ተዋሂበ እኮ እየ ከምዚ ዝበልኩ፣ ክንድዚ ከዓ ተወሲኹለይ እንዳበለ ህዝቢ እናታለለ ይኸድ እምበር፣ ናይ ብሓቂ ትግራዋይ ኮይኑ ከምዚ ክብል ኣይኽእልን። I don't know፣ ከምኡ ክብል ኣይኽእልን ሕልና ዘለዎ ሰብ። ግን እቲ ዝገርም መራሕ ዓዲ እየ ዝብል ኣብ ቅድሚት ኮይኑ ዝሰምዖ ዘሎ እዩ። ከፍ ኢሉ ይሰምዖ። ሕዚ ተጎሊቱ መዓት ጓሓፍ ክድርቢ ከሎ ዝሰምዖ ዘሎ ብቅድሚት ኮይኑስ መራሒ ናይቲ ዓዲ እየ ዝብል እዩ ማለት ብባዕሉ ብሕልንኡ እምበር ህዝቢ ትግራይ መራሒ ኣይኮንካን ንስኻስ ከም ዝበለ ወራዳ ይመርሓንን ኢሉ ኣውሪድዎ እዩ። ብሕልንኡ ኣውሪድዎ እዩ። ኣክሽን ናይ ሰራዊት ጥራሕ እዩ ዝፅበ ዘሎ። ከም ዝበለ ጉድ ኢና እኒና። ግን ነውሪ ሰይኮነን። መራሒ ማለት እኮ ዝእርም ማለት እኮ እዩ። ካሊእ እኮ የለን። ክትጋገ ከለኻ ናብ መስመር እንዳእተወ ዝኸይድ ምስ ህዝቡ ኮይኑ። ኣብዚ ኢና ዘለና። ንወዲ ወረደ ግን ሰየ እያ ተብል። ፅብቕቲ እያ። ስለ ዘይተግበርካያ፣ ባዕልኻ ክብርኻ ስለ ዘይሓለኻ፣ ምስ ህዝብኻ ስለ ዘይወገንካ፣ ታተ ተብላ ስለ ዘለኻ፣ ብደንቢ ክትጎይ እትኽእል ታተ ተብላ። ከም ገና እግሪ ተኽሊ ህፃን ታተ እንዳበለ ዝኸድ ስለ ዝኾነ እዩ። ኣብ ክልተ ረጊፁ ከም ዘሎ ብቐዳማይ እውን ኣቕሪበ እየ። ባዕሎም እውን የቕርብዎ እዮም። እቶም ናይ ክሕደት እውን የቕርብዎ፣ እቶም መስመሩ ዘሎ ህዝቢ እውን የቕርቡ። ሓደ ወዲ ሓንቲ ስእሊ ሰዲዱለይ፣ ትገርም ስእሊ ናይ ወዲ ወረደ። ወዲ ወረደስ እዚኣ ትገልፆ እያ ኢሉ ዝሰደደለይ ስእሊ ከርእየኩም። ራእይዎ። እዚኣ ትገልፆ እያ ብደንቢ ገይራ። ፀሪፍካኒ ከይትብል ኢኻ፣ ኣነ የኽብረካ እየ። የኽብረካ እየ፣ ነቲ ቃልስኻ የኽብሮ እየ። እቲ ሕዚ ትገብሮ ዘለኻ ግን ብደንቢ ገይረ እየ ዝነቕፎ። ጌጋ እዩ። ሓደ ተራ ሰብ ክገብሮ ዘይኽእል። ይትረፍ ዶ ተቃለሰ፣ ቃልሲ ዝፈልጥ፣ ነቲ ህዝቢ እውን ብኩለ መዳዩ ኣብ ሓዊ ኣትዩ ተፈቲኑ ዝሓለፈ ህዝቢ ምዃኑ ዝፈልጦ ተጋዳላይ ይትረፍ እሞ፣ ተራ ሰብ ካብ ዝኾነ ጎቲትካ ኣምፂኻ ከምቲ ትገብሮ ዘለኻ ኣይገብርን። ጌጋ እዩ። ተነኣሰ ሰራዊት እዚኣ ወሲኑ ኣሎ። ኦኬ፣ ሰራዊት ብውሳነን ብተግባርን ዝፍለጥ እዩ። ጎተት እንዳበለ ከም ኣባጋውየ ዝኸድ ሰራዊት፣ ሰራዊት ኣይኮነን። ኦኬ፣ ሰራዊትና ጅግና እዩ። ሰራዊትና ሕቡን እዩ። ናይዚ ሕቡን ሰራዊት፣ ናይዚ ጅግና ሰራዊት እዚዩ ውሳነ እውን ርኢናዮ። ውሳንኡ ዘይተትግብረሉ ዘለኻ ኣብ ክልተ ዝረገፅካ ወዲ ወረደ ኢኻ ኢለ ስለ ዝኣምን፣ እዚኣ ዝተደደለይ ሰብ እንዳመስገንኩ ትገልፆ እያ ኢለ ኣነ እውን ኣፅዲቐያ ኣለኹ። ብደንቢ ገይራ ትገልፆ እያ። እዚኣ ንወዲ ወረደ ትገልፆ እያ። ከምዚ ዝበለ ሰብ ከዓ ተፈንጭሑ ክመውት ንባዕሉ ክስንጠቕ ተዘይኮይኑ ንክልቲአን ኣይጠቕመን። ደፊኡ ከውድቐን ኣይኽእልን፣ ኣይወድቃን እየን። ድጋፍ ኮይኑ ከዝልቐን ኣይኽእልን፣ ኣይዘልቃን እየን። ንባዕሉ ግን ተፈንፂሑ ክመውት ዝኽእል እዩ። ኣብቲኣ ነፍቲኣን ኣየፍቲኣ ኣየፍቲኣ ከይትተርፍ ሕዚ እውን ዓሪ እየ ዝብሎ። ካሊእ ነዴታት ትግራይ ዘይውክላ ሓደ ሓደ ግለሰባት ዝብልኦ ዘለዋ ነቲ ቃልስና መመራስሒ ዝኸውን ዝብልኦ ዘለዋ እውን እዚ እንተተኣረመ እንታይ ሕመቕ ኣለዎ? ተኣረማ፣ ነውሪ እዩ። ዘይናህናን። መኸተናስ ህዝባዊ መኸተ እዩ ነይሩ ዝብሉስ ህዝባዊ ኣይኮነን ኢላ ተቐርብ ሰበይቲ ከዓ ርእየ። ኣነ ህዝባዊ ኲናት ኣለኒ ኢለ ዝፈረምኩሉ ወረቐት እስከ ኣምፁለይ። ወይ ኣደ ትግራይ ህዝባዊ እዩ ኢላ፣ ወይ ኣቦ ትግራይ ህዝባዊ እዩ ኢሉ ዝፈረመሉ ወረቐት እስኪ ኮፍ የብልዋ መፅሓፍ። ኣነ ከፍ ከብለልኪ ፌርማ ኣይኮነን። ንስኺ ዘይፈረምኪ ክትኮን ትኽእል ኢኺ። ፌርማ ኣይኮነን ግን ተፈሪሙ። ቢሮ ሒዝካ ናይ ቀለም ፌርማ ኣይኮነን። ኣደታት ትግራይ ናይ ደም ፊርማ እየን ፈሪመን። ናይ ህይወት ፊርማ እየን ፈሪመን። ደቀን ኣውፅኤን ንዑ ተቃለሱ ኢለን ክሰዳ ከለዋ፣ ሰብኡተን ኣውፅኤን ንዑ ተቃለሱ ኢለን ክሰዳ ከለዋ፣ ባዕለን ወፅኤን ክቃለሳ ከለዋ ናይ ህይወት ፌርማ እዩ። እዚኣ ሕዚ ናይ ቢሮ ፌርማ ትፅበ ኣላ። ከምኡ ኣይኮነን። ተጋጊኺ። ተዋረድ ዝበሎ ሰብ ኣብዚ ሕማቕ እዋን መተዓዛዘቢ እንድዩ። ኣብዚአን ሕማቕ ዝዛረቡን ህዝቦም ዝኸድዑን ተዋረዱ ዝበሎም ሰባት እዮም ኢለ እየ ዝኣምን። ኣይትጋገዩ። ጌጋ ኢኺ ተጋጊኺ። ህዝባዊ እዩ። ማንም ንማንም ውድብ ተባሂለ ይመፀን። ኣደታት ትግራይ እኮ ክድፈራ ከለዋ፣ መስዋእትነት ክኸፍላ ከለዋ፣ ኣደይ እንዳረኣኹ ቅድሚ ዓይነይ ከምዚኡ ኣይትድፈርን ኢሉ ዝወፀ ተጋዳላይ፣ ኪድ ተቓለስ፣ ጥይት ብግንባርካ እምበር ብድሕሬኻ ከይኣቱ። ጅግንነት ኮይኑ ኣይኮነን፣ ከምኡ ኢለን እየን ሰዲደን። እንታይ ማለት እዩ? ከይትምሕሮም ንፀላእቲ፣ ተቓለስ ክሳዕ መወዳእታ። ህልውናኻ ንኸጥፍኡ መፂኦም እዮም። ኣዴኻ ደፊሮም እዮም፣ ዓድኻ ደፊሮም እዮም። ተቓለስ ማለተን እኮ እዩ። ነዚ ዘራኽሳ ዘረባ ንዛረብ ኣለና ኢለን እንድሕር ዘይትኽእሉ፣ እንድሕር ዘይትፈልጡ ፀጥ በሉ። ፀጥ በሉ። እንተነኣሰ እታ ቃልሲ ኣብ ዝኾነ እስካዕ ትበፅሕ። መፍረሲ ዝኾነ ንፀላኢ ድጋፍ ዝኾነ ግን ምድጋፍ ነውሪ እዩ። ደስ ክብሎም ህዝባዊ ይገብርዎ። ኣነ እዚ ዝሰምዕ ኣንደበት እውን የብለይን። ማለት ገዲፈ ኣለኹ። ሙሉእ እቲ ቪድዮ ክሰምዖ ኢለ ነይረ፣ ግን እዚ ስቕ ኢሉ ዝተዋረደ ዘረባ እዩ። ንህዝቢ ዝመፀ የለን እያ ትብል። ከምኡ ዝበለ ዕሽነት እናተስፋሕፈሐ ዝኸደሉ ከባቢ፣ ተወሰነ ሰብ ከምኡ ዝበለ ክሕዝ ከሎ እዩ እቲ መኸተና ሙሉእ ንኸይኾን ዝገብሮ። ንሕወሓት ድዩ መፂኡ ዳ? ሕወሓት ደ ነይራ እያ ብደቂቀ እስጢፋኖስ፣ ብዘመነ ደቂቀ እስጢፋኖስ። ኣደታት እኮ ተደፊረን ሽዑ። ደናግል ኣዴታት ብማሕረሻ ኣርሲኖም ናብቲ ቅዱስ ማህፀን፣ ናብቲ ሰብ ዝፍጠረሉ፣ ተኣምር ናይ ፈጣሪ ዝረኣየሉ ማህፀን ማሕረሻ ኣርሲኖም ዝእትዉ ብዕሉጋት እዮም ነይሮም ሽዑ እውን። ሕጂ እውን ከምኡ ገይሮሞ። ብ30 ብ40 ደፊሮሞ ነዴታትና። ነይሩ ድዩ ሕወሓት ሽዑ? ንሕወሓት ድዩ መፂኡ? ብደጃት ውቤ ዘመን መርፍእ እንተይተረፈ ሰለስተ ገንእ መርፍእ ካብ ትግራይ ተኣርዩ ተወሰደ፣ ተወረረ ንብረት ትግራይ ተሎ መርፍእ። ሕወሓት ነይራ ድያ ሽዑ? ብምኒልክ ዘመን ወዲ ተባዕታይ ዝበሃል እናተሰለበ ከይንምርዖ ከይንሕፀ ምኒልክ ዝበሃል ንጉስ መፀ ኢለን ኣዋልድ ትግራይ ይጭፍራ ነይረን ዝበልዎ መምህር ገብረ ኪዳን ነብሶም ይምሓሮም። ኣብ ክልተ ሰንጢቑ ንትግራይ እስካዕ ሕዚ ዘባልዓ ዘሎ ብዕራይን ገባርን ብሓንሳብ ብሓንቲ ጥይት ዘውድቑ ሰራዊት ኣምፂኡ ህዝቢ ትግራይ ዝወድኦ ቆማል ዝበሎ ለማኒ ዝበሎ ምስ ሃፍቱ ምስ ንብረቱ እታ ትግራይ እታ ሕዚ ዝወርዋ ዘለዉ ዓሰርተታት ኩንታላት ኣብ ሰሙን ኣብ ወርሒ ዝወስዱላ ዘለዉ ዓዲ እኮ እያ። ህወሓት ነይራ ድያ ሽዑ? ብሃይለ ስላሴ ዘመን ከተማታት ብናይ እንግሊዝ ኣየር እናተደብደባ ተቓለስቲ ትግራይ ለይትን ቀትርን ዱርን ገደልን እናተፃደፉ እንትኳሽሑ እንተለዉ እሞ ተጋሩ መሬትና እናተቆረሰ ንበዓል ኣስፋዋሰን ወዲ ሰበይቱ እዩ ኣስፋዋሰን ባይዘወይ ገለገሊኡ ወዲ ሃይለ ስላሴ እዩ ዝመስሎ። ሃይለ ስላሴስ ንወዶም ሂቦም መሬት እዩ ዝብል። ኖ፣ ኣስፋዋሰን ናይ ወሎ ክፍለ ሃገር መራሒ ዝነበረ ራያ ቆሪሶም ዝወሰድዎ ሃይለ ስላሴ ቆሪሶም ንዕኡ ዝሃብዎ ሽዑ እዩ ተቆሪሱ እቲ መሬትና። ትግራይ ቆራሪስካ ምንኣስ ስለ ዝነበረ ናይ ምኒልክ እሶም እውን ተግቢሮም ማለት እዩ። ኣስፋዋሰን ወዲ ሰበይቶም እዩ። ልጅ እያሱ ካብ ሓፍቱ ካብ ሰበይቲ ሃይለ ስላሴ ዝወለዶ እዩ። ኣለኒ ሰነድ። ኣብ ግራዋ ተኣሲሩሎ ዝነበረ ከባቢ ክጉብኒ ከለኹ እቶም ዝፈልጡ ታሪክ ዘጎብነዩን ወላዲ ዝሓበሩኒ ኣለኒ ከቕርበልኩም እዩ። ከምዚ ዝገብሩ ዝነበሩ ህወሓት ነይራ ድያ ብሃይለ ስላሴ? ደርጊ እውን እኮ ንህዝቢ ትግራይ ክጭፍጭፍ ምስ መፀ ጀጋኑ 10 ኮይንናስ ህዝቢ ትግራይ ኣሳቲፍና ከተቃሊስና ክነሽንፎ ኢና ኢሎም ክወፁ ከለዉ ህዝቦም ኣሚኖም ዝወፁ እዮም እምበር ህወሓት ስለ ዘላ ደርጊ መፂኡና፣ ደርጊ ጨፍጭፉና። እንድሕር ዘይትኽእላ፣ እንድሕር ዘይትኽእሉ ፀጥ በሉ። መኸተ ህዝቢ ኣይተንቋሽሹ፣ ኣይተመራስሑ። እዚ እዩ እቲ ክኾን ዘለዎ። ከተእርምዎም ኣለኩም። ኣይትኽእልን ኣይትኽእሉን ፀጥ በሉ ክበሃሉ ኣለዎም። እቶም ዘይኽእሉ ዝተሰሓሓተ ነገር ኣሕሊፎም ህዝብና ሓደ ኮይኑ ከይቃለሱ ዝገብሩ። ዘየለ ነገር ዘውርዩ ትርጉም ዘይብሎም ንፅባሕ ንጎ ዝነዓቑ ሰባት ነውሪ ክበሃሉ ክኽእሉ ኣለዎም። እዚ ክበሃል ዘለዎ ኢለ እየ ዝኣምን። ካሊእ ናብ ኢትዮጵያ ንስገር እሞ ኣብይ ኣሕመድ እንታይ ይብል ኣሎ? ጥይት ምምራት ጀሚርና ኢና ይብል። ጥይት ምምራት ጀሚርና ኢና። ኣብ ርብዒ ዓመት ኣብ 3 ወርሒ ናብ 30 ሚልዮን ዶላር ኣታዊ ረኺብና ካብ ጥይት ሸጥናዮ ይብል ኣብይ ኣሕመድ። ጥይት ነምርት ኣለና ኣብ ኢትዮጵያ፣ ጥይት ሸጥና እውን ኣታዊ ንረክብ ኣለና ይብለና ኣሎ። ኣብይ ዝብሎ ዘሎ እዩ። ንወፃኢ ሃገራት ንሸይጥ ኣለና። ከላሽን፣ ስናይፐር፣ ብሬን፣ ድሽቃ፣ ታንክን ኩሉ ዓይነት መዳፍዕን ከምርት ዝኽእል ፋብሪካ ሃኒፅና ኣለና ይብል። እዚዩ ክልተ ነገር ንርኣየሉ፣ ምናልባት ሰለስተ ነገር። እቲ ሓደ ኢትዮጵያ ናይ ብሓቂ ኣምሪታ ድያ? ጥይት ኣምሪታ ድያ? ከም ሕዚ ዝገለፅክዎም ዘምርት ፋብሪካ ሰሪሓ ድያ? ብድሌት ደረጃ ደርጊ እውን ገይርዎ ነይሩ እዩ። ናይ ጥይት መምረቲ ንመጀመርያ ግዜ ፋብሪካ፣ ካሊእ ፋብሪካ ቅድሚ ምኽፋቱ ደርጊ ናይ ጥይት መምረቲ ፋብሪካ ነይሩ። እዚ እዩ ከፊቱ ነይሩ። እቲ ናይ ሕዚ ደርጊ እውን ጥይት እዩ ዝብል ዘሎ እምበር ካሊእ እኮ ፋብሪካ ኣይኮነን ከፊቱ። እተን ፋብሪካ ኢህኣደግ ዝሰርሐን ፋብሪካታትን ዩኒቨርሲታትን ሆስፒታላትን ኣለዋ። ካሊእ ኣይሰርሐን። ናይ ሕክምና ፋብሪካ፣ ናይ መድሓኒት ፋብሪካ ኣይኮነን እኮ ኣምሪቱ። ንኣብነት ኣብ ጋምቤላ መድሓኒት ናይ ኮሌራ ተሳኢኑስ፣ ኮሌራ እዩ። ኮሌራ ማለት ብቐሊሉ ክስርሖ ዝኽእል እዩ። ዓለም እውን ተመራሚራ ዝረኸበቶ እዩ። ንዕኡ ኣብዚ ሪፕሊኬት ዝገብር ከምርት ዝኽእል ፋብሪካ ኣይኮነን ሰሪሑ፣ ናይ ጥይት ፋብሪካ ሰሪሐ እዩ ዝብል ዘሎ። ጋምቤላ ብኮሌራ ምኽንያት 30 ሰብ ሞይቶምን ኣለዉ። እስካዕ ሕዚ ኣብ ኑየር ዝበሃል ዞባ ክንድኡ ሞይቶምን ሕዚ እውን ይሞቱ ኣለዉ። ኣርክቡ፣ ኣፍ ኣርክቡ ይበሃል ኣሎ። ኣብ ኩሉ ከባቢ እኒሄ። ናይዚ መድሓኒት ፋብሪካ ኣይኮነን ከፊተ ዝብል ዘሎ፣ ጥይት እዩ ዝብል ዘሎ። ደርጊ እውን ከምኡ ኢሉ። ዘይፀንሕ ምዃኑ፣ ብህዝባዊ ዓመፅ ዝለቅቕ መንግስቲ ምዃኑ እዩ ዘርእየኩም። ኣምሪተ ዶ ይበሃል እዩ ደኣ እሞ ብስሩኸ? ብስሩኸ ንሱ ድዩ ዘድሊ ነይሩ? ካሊእ ፋብሪካ እዩ ዘድሊ። ጥይት ዋላ እንተምሪቱስ፣ ጥይት ኣምሪትናስ ክንድዚ ንእቱ ኣለና ዶ ይበሃል እዩ? ምኮራታት ነይሮም እዮም ቅድሚ ሕዚ ጥይት ንምምራት፣ ንሕና ግን ተዓዊትና ኣለና፣ ብዙሕ ኢና ሰሪሕና ይብል። ሓደ ኣብ ኦሮሚያ ኣብ ምዕራብ ሸዋ ዞባ ቶኬ ኩታየ ዝበሃል ወረዳ ጥይት ፋብሪካ መስሪትና እኔና ኢሉ። ንሱ ኣብ ዝጎብነየሉ፣ እቲ ቦታ ንሱ ኣብ ዝጎብነየሉ እዋን እዩ ገሊፅዎ ዘሎ። ሓደ ንሱ እዩ፣ ኣብ ኦሮሚያ ኣብ ምዕራብ ሸዋ ቶኬ ኩታየ ዝበሃል ወረዳ። እቲ ካሊእ ኣብ ኣምቦ ከተማ ጥቓ ኣሙኔሽን ኢንጂነሪንግ ዝበሃል ጥይት ዝምረተሉ፣ ከላሽን፣ እዚ ብረት እውን ዝምረተሉ ፋብሪካ ተኺልና ኣለና። 2015 እዩ ተተኺሉ ይብል። 2014 ግን ጥይት ንገዝእ ኢና ነርና፣ ትግራይ እናጨፍጨፈው ዝነበርሉ ጥይት እንዳገዛእና ኢና ንወቅዕ ነርና። ስለዚ ሕዚ ፋብሪካታት ተኺልና ኣለና፣ ኣታዊ እኳ ንረኽበሉ ኣለና፣ ንባዕልና ክኢልናስ ኣብ 3 ወርሒ 30 ቢልዮን፣ ሶሪ፣ 30 ሚልዮን ዶላር ኣብ 3 ወርሒ ኣታዊ ረኺብናሉ ኢሉ እዩ ዘቕርብ። ሓደ ናይ ጥይት መምረቲ ኣለና ኢልካ ክንድኡ ዝኣክል ጃህራ ኣይመድለየን፣ ኣይብልን እውን ዘለዎ ይብል። ከምተን እንታይ እዩ ዝበለ፣ እንታይ ኣለና እዩ ብናይ ማይ ቦትል፣ ብናይ ማይ ሃይላንድ ገይሩ ዘርኣየና፣ ይሄው ነዳዲ ኣውፂና ኣለና ኢትዮጵያ ኢሉ ዘርኣየና ግዜ ተስታውስ ኢኹም። ኣበይ ኣላ እታ ነዳዲ ሕዚ? እታ ብረት እውን ከምኣ፣ እታ ጥይት እውን ከምኣ። እቲ ድልየት ኣሎ። ጥይት ኣምሪቱ ኣምሪቱ ተተኩሱ ዘይውዳእ ጥይት ኣምሪቱ ንትግራይ ክጭፍጭፍ፣ እናወረረ እንዳሰፍሐ ክኸይድ ድልየቱ ክገብር ድልየት ኣሎ። እቲ ዓቕሚ ግን የለን፣ ክእለት እውን የለን። ግን እንተምሪቶሞ እውን ፅቡቕ እዩ። ከምቲ ዝበሎ ንኢትዮጵያ ጥራሕ ዘይኮነ ንትግራይ እውን ፅቡቕ እዩ። ምክንያቱ ካብኣቶም እንዳማረኽካ ስለ ዝኾነ ዘዝመፀ ጥይት እንተኾነ ንሕና እውን ከምኡ ንገብር ክንገብር ኢና ወይ ጌርና ኣለና ኢልና ንዛረቦ ኣይኮነን። ግን ተዘይኮነ እውን ያው ነቶም ንሱ ዝዋግኦም ሓለፈሎም። ፋኖ እውን እንዳማረኸ እንዳመለሰ ይትኩስ። ንትግራይ ተመፂኡ እውን ያው ይፈልጣ እዩ። እታ ናይ ትግራይ ከዓ ብቁሩብ ምርር ዝበለት እያ። እናተማረኸ ይትኮሰሉ። ኤርትራ እንተኸደ እውን ከምኡ እዩ፣ ካሊእ እንተኸደ እውን ከምኡ እዩ። ስለዚ ነቲ ከባቢ ብነፃ ክዕጠቕ ዝኽእል ክሰርሑ ይኾኑ እንተሰሪሖም እውን ንበሎ። ከምኡ እውን ግን ኣይበሃልን ኢሉ ኣሎ ንሱ። ግን እቱ ካሊእ ክረአ ዘለዎ ግን እቲ ድልየቶም ሃገረ ኦሮሚያ ናይ ምምስራት ድልየት ኣብዚ እዩ ዝምስረት። ልቢ ዘለዎ ክሓስቦ ዘለዎ ንምንታይ ኣብ ምብራቕ ሸዋ፣ ሶሪ፣ ኣብ ምዕራብ ሸዋ፣ ምዕራብ ሸዋ እዩ። ኣብ ምዕራብ ሸዋ ቶኬ ኩታየ ዝበሃል ወረዳ ኣብ ኦሮሚያ ክልል እዩ እቲ ሓደ እቲ ናይ ጥይት መምረቲ። እቲ ቅድሚ ሕዚ ተመስሪቱ ዝበሃል ዘሎ ኣብ ጥቓ ኣምቦ ኣሙኔሽን ኢንጂነሪንግ ዝበሃል እንተሎ ብረት ዘምርት ፋብሪካ እውን ኣብ ኦሮሚያ እዩ። ንምንታይ ተን ጥይት መምረቲ ኣብ ኦሮሚያ ኮይነን? ንምንታይ ናይ ኦሮሚያ ሰራዊት ኦላ ዝበሃል ናይ ኦሮሞ ነፃነት ሰራዊት ውሑድ እንዳሃለወ ክወቕዕዎ ዘይከኣሉ? ንምንታይ ኦሮሚያ ናይ ኢትዮጵያ ኢኮኖሚ ጠቕላላ ትወስዶ ኣላ፣ ትለምዓሉ ኣላ፣ በይና ትለምዕ ዘላ ዓዲ እዚኣ እያ። ንምንታይ ኦሮሚያ ንኣዲስ ኣበባ የኣዲስ ኣበባ ዙርያ ኢሎም ከተማታት የሸገር ዙርያ የሸገር ከተሞች ኢሎም ናይ ኣዲስ ኣበባ 360 ዲግሪ እያ ተኸቢባ ሕዚ። የትም ኣይትኸዱን ሕዚ ተስፋሕፋሕቲ ኮኑ ካልኦት ኣዲስ ኣበባ ናይ ኦሮሚያ እያ። እታ ሃገር ክንገብራ ከለና ካፒታል ናይቲ ሃገር ኣዲስ ኣበባ ጌርና ክንከድ ኢና። ማንም ዝሃነፆ ትግራዋይ ይኹን ካሊእ ይኹን ዝሃነፆ እንተደሊኻ ኣብኣ ትልጠፍ፣ ተዘይኮንካ ከዓ ዓድኻ ትኸይድ፣ ገዲፍካዮ ትኸይድ እዩ። ተሲግዝእዎ ብሰላም እንተኾይኑ፣ ተሲውረርዎ ብሓይሊ እንተኾይኑ እዚ ገይሮም ኣለዉ። ንምንታይ እዚ ኮይኑ? ንምንታይ ንኣዋሽ ደፊኦም ይመፁ ኣለዉ? ኣዋሽ በፂሖም ኣለዉ ሕዚ ናህና ኢሎም። ብላዕላይ ከዓ ኣዳይቱ ገዳማይቱ እንደፍዖ ገለ ዝበሃላ ናይ ዓፋር ብምልአን ብሶማልያ ገይሮም የውቅዕወን ኣለዉ። ባዕሉ ኣብይ ኣሕመድ ዓፋር ናህና ኢኹም ኩሽ ኢኹም ኢልዎም። ናይ ቀይሕ ባሕሪ ዓፋር፣ ናይ ኢትዮጵያ ዓፋር፣ ናይ ጅቡቲ ዓፋር፣ ናይ ዓፋር ሃገራዊ ኮንግረስ ዝበሃል ሃገር ክትምስርቱ ኢኹም ብዝብል ተልእኾ ዓፋር ትበሃል ሃገር ክምስርቱ ይቃለሱ ኣለዉ። ምስ ተቃለሱ የትም ኣይትበፅሑን ባዕለይ ክጭፍልቀኩም እየ ኢሉ ኩሽ ኢኹም እምበኣር ንዑ ተሓወሱ ክብል ይገብሮ ኣሎ። ንምንታይ እዚ ከይገብሩ ኣለዉ? ንምንታይ ንደቡብ ብሄር ብሄረሰባትን ህዝብታትን ኢትዮጵያ በቲኖማ ናብ ኣርባዕተ ክልል ንኣሲሚሌሽን ክትምቸዎም? ንምንታይ ንጋምቤላ ሕማማ ዘይፈትሑላ? እሞ እቲ ህዝቢ ንናይ ኦሮሞ ናፅነት ሰራዊት ዝእዘዝ ንናይ ባዕሎም መንግስቲ ዘይእዘዝ ገይሮሞ? ንምንታይ ቤንሻንጉል 35 በፂሕና ኢና ኢሎም? 35 ፐርሰንት ብበዝሒ ህዝቢ ማለት እዩ። ሚልዮን እንተኮይኑስ 350 ሽሕ፣ ሚልዮን ኣይኮነን፣ ኖርማል 1 ሚልዮን ኣይመልእ ናይ ቤንሻንጉል ህዝቢ፣ ትሕቲ ሚልዮን እዩ። ግን 35 ፐርሰንት ናይቲ ህዝቢ ኦሮሞ እዩ ይብልዎ። ሽመልስ ባዕሉ ዝበሎ እዩ። 51 ፐርሰንት ክንበፅሕ እሞ ፓርላማ ክሌም ክንገብር ኢና ኢሉ ባዕሉ። ንምንታይ ከምኡ ኢሎም? እሞ ካብ ወለጋ እንዳፈናቀሉ ናብ ቤንሻንጉል የምፁ ኣለዉ። 50 እውን መሊኦም ክኾኑ እዮም እስካዕ ሕዚ። ንምንታይ ከምኡ ይገብሩ? ኦኬ፣ ንምንታይ ናይ ኣምሓራ ክልል ካርታ ዝረኣኹሞ ሓሊፉ እስካዕ ራያ ዝመፅእ ካርታ ሒዞም? ከሚሴ ፍሉይ ዞባ ኣብ ኣምሓራ ዘሎ እዩ። ሕዚ ኩለን ክወስድወን እዮም። እስካዕ ከሚሴ ክመፁ እዮም፣ ሓሊፎም እውን ክኣትዉ እዮም። ኣምሓራ ክልል ኣብ ኣርባዕተ ክልል ንኽፍንፃሕ ይሰርሑ ኣለዉ። ነዚኦም እንታይ ይገብሩ ኣለዉ? ኣርባዕቲኦም እትዮም እዮም ናብ ፌደሬሽን ኣገኘሁ ተሻገር ስለ ዝሓዞም። ሸዋ ክልል ክንኮን ኢና ኢሎም እትዮም እዮም። ወሎ እትዮም እዮም። ጎጃም እትዮም እዮም። ጎንደር እትዮም እዮም። እንታይ ይብልዎም? ንጎጃም ንስኹም እኮ ሰፊሕ ናይ ኩሽ ህዝቢ እኮ ኢኹም፣ ምስቲኦም ኣይትመሳሰሉን። እዚ ክልል ክትኮኑ ኣለኩም። ንጎንደር ንስኹም እኮ ክልል ተኣኽሉ እኮ ኢኹም፣ ምዕራብ ትግራይ ሒዝኩም፣ ጸለምቲ ሒዝኩም። ንወሎ ንስኹም እኮ ክልል ክትኮኑ ትኽእሉ ኢኹም። እንዶም ወሎ እዩ ነይሩ እኮ ዓሰብ እስከ ዓሰብ፣ ዓፋር ብምሉእ ወሎ እዩ ነይሩ። ክንገብረልኩም ኢና። ኩሎም እዚኦም ብትንትን ምስ በሉ ሓይሉ ዝተዳኸመ ኢትዮጵያ እዩ ክህሉ። ስለዚ እንተደሊኹም ምሳና፣ እንተዘይደሊኹም ሃገር መስሪትና ኢና ይብሉኻ። ትግራይ እስካዕ ሽዑ ሓይሊ ዘለዋ ትግራይ እያ። እዚ ኢትዮጵያውያን እንዳታለሉ ይሕዙ። ካብቶም ሕውስዋስ ዝበልናዮም ትማሊ እዮም። ስለዚ ኣብዚ ደረጃ እዚ ኣለዉ። ዘይነቕሕሉን ኢትዮጵያውያን እቲ ዝኸውን ዘሎ ክንሪኦ ኢና። ሕዚ ዋላ ኣውፅኦን ኣለዋ። ሕጂ ሕጂ ይነቕሑ ኣለዉ እቶም ፓርትታት ናይ ኢትዮጵያ። እንታይ ኢሎም ኣውፅኦም? እዚ ምስ ረኣዩ እቲ ጥይት መመረቲ እውን ኣብኡ ምስ ኮነ፣ እተን ካሊእ ሕዚ ከዓ ዝገለፅክዎ ኣብኡ ምስ ኮነ ክርእይዎ ከለዉ፣ ኦኬ፣ ናይ ኦሮሚያ ስግግር መንግስቲ ክምስረት ኣለዎ ዝብል እውን ኣቕሪበን ኣለዋ ፓርትታት። እንታይ ማለት እዩ? ኣብቲ ሓደ ፓርቲ ዘሎ ጎበዝ፣ ኣብቲ ሓደ ፓርቲ ዘሎ ጎበዝ ተጠርኒፎም ነቲ ዓዲ ሃገር ክገብርዋ ስግግር መንግስቲ ማለት ንሱ እዩ። ሃገር ኦሮሚያ ኣብ ቀረባ እዋን ክሌም ትግበር እያ ኢለ እየ ዝኣምን ኣነ። ነዚኣ ንክኾኑ ዋላ ብልፅግና ናይ ኦሮሚያ እውን ኣብ ዘለዎ ስግግር መንግስቲ ክትግበር ኣለዎ ኢሎም ኦነግን ኦፌኮን ንኸውፁ ገይሮም። ኦነግ ኦፌኮ ናይ ኦሮሚያ ብልፅግና ዘለዎ ምይይጥ ግን ኣብ ኢሊሊ ሆቴል ቀንዩ እናቕረብናልኩም ቀኒና ኢና። ክልቲኤን ከውፃ ተገይሩ። ሕዚ ጉዳይ እንዳነቕሑ ምስ መፁ ምስ ተረድኦም ናይ ኣምሓራ ፓርትታት ንኣብነት መኢኣድ ዝበሃል፣ ኢሃፓ ዝበሃል፣ ኣማራ ጌናዊ ንቅናቄ ዝበሃል፣ እናት ፓርቲ ዝበሃል ናይ ማህበረ ቅዱሳን ፓርቲ እናት ፓርቲ፣ እናት ባንክ እውን ነዴታት ክሽውዱ እናት ባንክ ኢሎም ናይ ማህበረ ቅዱሳን ባንክ እዩ። እናት ፓርቲ እውን ናይ ማህበረ ቅዱሳን ፓርቲ እዩ። እዚ መስሪቶም። እዚአን ኣርባዕቲአን ተቃዊሞን ኣለዋ። ሕዚ እቲ ናይ ስግግር መንግስቲ ናይ ኦሮሚያ ዝበሃል እንታይ እተወክን እንታይ እተዎ እቲኦም ናይ ኣምሓራ ፓርትታት እዮም። በዓል መኢኣድ፣ በዓል ኢሃፓ፣ በዓል ኣማራ ጌናዊ ንቅናቄ፣ በዓል እናት ፓርቲ ናይ ኣምሓራ ፓርትታት እዮም። ናይ ኦሮሞ ፓርቲ ስግግር መንግስቲ የድልየና እንተ ኢሎም ኦሮሚያ እኮ ክልላዊ መንግስቲ እያ፣ መንግስቲ እያ ንባዕላ። እንታይ እተዎም ሕዚ እዩ ተረዲእዎም እቲ ሕዚ ዝገልፆ ዝነበርኩ ሃገር ትምስረት ከም ዘላ፣ እሶም ይብተኑ ከም ዘለዉ፣ ይባላዕ ከም ዘሎ ተረዲእዎም ኣሎ። እንታይ ይብሉ? ኣብ ሓደ ክልል ብተናፀል ስግግር መንግስቲ ምቁቋም ኣይከኣልን ይብሉ። ኖ፣ ይከኣል እዩ፣ ይከኣል እዩ። ሕገ መንግስቲ ይፈቅድ እዩ፣ ይፈቅድ እዩ። ናይ ሕጊ ሰባት እውን ኣማኺርና ይፈቅድ እዩ። ከተፍቅድ ሕጊ ናይ ፌደራል መንግስቲ ከተፍቅድ እውን ኣይትኽእል። ስግግር መንግስቲ ቤት ምኽሪ እንተኣሚኑሉ ኣሚኑሉ እዩ። ስለዚ ን6 ዓመት ናይ መከራ ህይወት ትደፍእ ዘላ ኢትዮጵያ ከም ዝበለ ሕቶ ክመፀላ የብሉን እውን ይብሉ። ዋ ከጨለማ ወደ ብርሃን ገባ እንደ ይበልኩምን ናበይ ሕዚ እቲ ሓቂ ሕዚ እንዳፈንደአት ትመፀላ ማለት እዩ። እቲ ፀልማት ናይ መከራ ናይ ፀልማት ግዜ 6 ዓመት ገይራ ኣላ ኢትዮጵያ ምድፋእ ካብ ትጅምር ይብሉ። ጨለማ የተባለው ብርሃን ክትብልዎ ከም ትኽእሉ ንዛረብ ነርና ኢና፣ ሕጂ እውን ንብሎ ኣለና። እዚ ይብሉ ሓደ ክልል ንበይኑ ሰላም ስለ ዝረኸበ ኢትዮጵያ ሰላም ክትኮን ኣይትኽእልን ኢሎም ይዛዝምዎ። ሕዚ ረኣይዎ ተፈላላዮም። እቲ ከይዲ ናይ ኦሮሚያ ብጣዕሚ ብልሒ ዝተመልኦ እዩ። ደንቆሮ መራሒ ዘለዎ ከምዚ ናይ ትግራይ እንተረኺቦም ይጥቀምሉ፣ ፓፔት ገይሮም ባምቡላ ገይሮም ይጥቀምሉ። ከም በዓል ጌታቸው ከም በዓል ቱት እናበሉ ቀይመኛ ዝኾነ ኝኝ ኢሉ ቀይሙ ነኺሱ ዝኸይድ ከም በዓል ፃድቃን እንተረኺቦም ይጥቀምሉ። ትርእይዋ ኣለኹም ዓዲ የፍርስ ኣሎ ፃድቃን ዝበሃል ሓደ እኩይ ምግባር ዝተጣናወቶ ዝተሰቀሎ ሰብኣይ ንም እኳ ናስሓ ዘይብሉ በቃ። ግን ኣነ ሕጉስ እየ፣ መንእሰይ ወለዶ ቶሎ ተረዲእዎ፣ እቲ ህዝቢ ቶሎ ተረዲእዎ፣ እቲ ንገልፆ ዝነበርና ፃድቃን ዝበሃል ከፍርሰና ዝጓዓዝ ዘሎ ሰብ ምዃኑ ተረዲኡ ይቃለሶ ኣሎ እቲ ህዝቢ። ፃድቃን ዝበሃል ኣውርዱልና ይብል ኣሎ። ኣብዚ ዝሰነፈ እቲ ምሁር ዝበሃል እዩ። ውክልናስ ብሽምካ እዩ ፃድቃን ኣትዩ ዘሎ ክበሃል ከሎ መዓዘ ወኪለ ዘይብል። ኣነ ኣይወከልኩን፣ ኣይወከልኩን። ክመርፁ ካብ ዝግብኦም ሰባት ሓደ እየ። ክላስተር ዝመርሕ ሴክተራል ሊደር ናይ ሓደ ሴክተር፣ ናይ ማይ ሴክተር ኣመራርሓ እየ። ኣይመረፅኩን፣ ኣይተነገረንን፣ ኣይመረፅኩን። ግለሰባት ኣቕሚጦሞ እንተኮይኖም መን እዮም ኣቕሚጦሞ ወንጀለኛታት ምዃኖም ንሶም ክንሓትት ኢና። ግዜ ክወፅእ ከሎ ክንሓትት ኢና። ልቢ እንተሃልዩኩም ምሁራን ግን ኣብዚ ዕሰሉ። ኣይወከልናዮን ሰብ እዚ ዓዲ ዘፍርስ ዘሎ። ናብ ማንም ተፀዋዕነት ከዓ የብሉን። የብሉን ኢሎም ዋላ GSTS ባዕሎም እቶም ወኪሎም ኢልና ንሓስቦም እቶም ዝወከሉ፣ እቶም ኣብ ዘይምእታዎም ኣትዮም፣ ኣብ ዘይስልጣኖም ኣትዮም ዝወከሉ ንዓና ሪፖርት ኣይገብርን ኢሎም። እሞ ከም ነጠባ ከም በረድ ብላዕሊ ጥብ ኣቢልካሉ ንህዝቢ ትግራይስ ሪፖርት ዝገብረሉ ኣካል ዘይብሉ ሰብ ኣቕሚጥካ ንህዝቢ ክተበሳብስ ደኣ ንምንታይ ደኣ ኣቲኻ ክበሃል ዘለዎ እቲ ምሁር እዩ። ሕጂ እውን እንተኾነ ክም በለ እምበር ኣይተኻዕወን እዩ። እቲ ህዝቢ ነድሕኖ። ፃድቃን ዝበሃል ሰብኣይ ካብታ ስልጣን ገለል ይበል። ጥዕና ዘለዎም ህዝቢ ዝኣመነሎም ናብኡ ይውፁ። ክወርድ ኣለዎ። ብዝኾነ ይኹን ስኢሉ ዋላ ካብ ነጠበ ይንጠብ ዓዲ እንተዝመርሕ ነይሩ፣ ቅንዕና እንተዝህልዎ ነይሩ ፀገም ኣይነበረና። ናብ ፀገም ስለ ዘለና እቲ ፀገም ዘሳግረና ሰብ ኢና ንደሊ መበል። ዓዲ ዘፍርስ ዘሎ ሰብ ስለ ዝኾነ ግን ኣብዚ ብደንቢ ኩልና ክንቃለሶ እዩ ዝግባእ ማለት እዩ። ናይቲኦም ሓሳብ ግን ራእዩ ከመይ ይኸዱ ከም ዘለዉ ናይ ኦሮሞ ፖለቲከኛታት ራእዩ። ምስ ናይ ኦሮሞ ምሁራን ንዘራረብ ኢና። ኣብዚ ምሳይ እውን ዘለዉ ስለ ዘለዉ ዓበይቲ ምሁራን ኣለዉ፣ ንዘራረብ ኢና። ሓሳቦም ብጣዕሚ እዩ ዘቕንእ። ዋላ ተባኢሶም ሃገር ክንምስርታ ኢና ብዝብል ኣይፈላለዩን። ትግራይ ሃገር ክትኮን ዝግብኣ ተገፍዐት ዓቕሚ ከዓ ዘለዋ ዓዲ ግን ሃገር ከይትኾን መሳርሒ ፀላእቲ ኮይኖም ዝሰርሑ ይመርሕዋ። እዚ ብጣዕሚ ዘሕዝን። ኤኒወይ እዚ ክንቃለሶ ኢና። ህዝቢ ክቃለሶ ኣለዎ። እስካዕ ሕዚ ዝገለፅክዎም ኩሎም ወሰንቲ እዮም። ህዝቢ ኣብዚኦም ክዓምም ክኽእል ኣለዎ በሃሊ እየ። ብፍላይ ናይ ወረዳን ናይ ጣብያን ቤት ምኽሪ ዕሾኽ ኩኑ። ዕሾኽ ክትኮኑ ክትክእሉ ኣለኩም። ገንዘብኩም ምሳኹም እዩ ዘሎ። ኣብ ጣብያን ኣብ ወረዳን ክኽፈል ዝግብኦ ግብሪ ኣብኡ ስራሕኹም ሰሪሕኩም ምስ ተወድአ ተረፍ እንተሃልዩኩም ሃብዎም። ባጀት እንድሕር ለቐቐልኩም ለቐቐልኩም፣ እንተዘይለቐቑ ብስራሕኹም ብናይ ባዕልኩም ብገንዘብኩም ተሃፍተው እዩ። ገንዘብ ኣብኡ፣ እቲ ስልጣን ኣብኡ፣ እንታይ ኮንኩም ኢኹም ትወድቁ? ህዝባውነት ሪኹም ካብ ስልጣን ተተወጊዱ ሓደ ናይ ወረዳ መራሒ ካሊኡ ሰሪሑ ዋላ ይብላ። ታሪክ ግን ይስራሕ። ክወርድ እውን ኣይኽእልን። ከዓ ወረዳ ቤት ምኽሪ ብደንብ እንተጠንኪሩ ከም ጠንካራ ዝበሃሉ መራሕቲ ክመርሕዎ ናይ ግድን እዩ። ከምዚ ጌርኩም ክትከዱ ኣለኩም። ኣልምዑ። ኢንቨስትመንት ክመፅእ ከሎ ኣሰራርሓ ኣለዎ። ንወረዳ ነቱ ምምሕዳር ንሱ ዝኸፍል ግብሪ ዝኸፍል ጌርኩም ኣቋቑምዎ። ይከኣል እዩ። ሓዝወን። ሕዚ መፍትሒ ክነምፃሉ እንተኮይንና ነቲ ህዝቢ እንተኾነ እቶም ኣብ ክልል ዝኒሄው እውን ልቢ እንተዝገብሩ ፅቡቅ ነይሩ። ብክልልን ካብ ክልል ንታሕቲ ዘሎ ስልጣን ዝመሓደራ ኢንቨስትመንት እየን ኣብ ትግራይ ክኣትዋ ዘለዎ። ዋላ ዓብዪ እንተኾነ ብደቀቕትን ነናእሽትን ደረጃ ኮይኑ እንዳዓበየ ዝኸድ ተባሂሉ ክቋቋም ክኽእል ኣሎ። ኣብ ኣፍታ ከባቢ እንዳኸፈለ ነታ ከባቢ እንዳልምዐ። ኣንቱም ሰብ ሃፍቲ እውን ሃይለ ንኣብነት ኣብ ዝኾነ ወረዳ ኣብ ወረዳ መኾኒ ከይደ ኢንቨስት እንተገይረ ዘለኒ ገንዘብ ነታ ወረዳ ነቲ ህዝቢ ነቲ ከባቢ ምልማዕ ክሳተፍ ክኽእል ኣለኒ። ግብሪ ትኸፍሎ ናይ ንህዝቢ ዝኸፈልካዮ ንካሊእ ዝገበርካዮ ኮንሰሽናል ብዝኾነ መንገዲ ንክኸውን እንተገይርዎ ትኽክል እቲ ክልል ከልምዑ ክእሉ እዮም። እቲ በዓል ሃፍትን እቲ ምምሕዳርን ክናበቡ ኣለዎም። እቲ ምምሕዳርን እቲ ቤት ምኽርን ክናበቡ ኣለዎም። መናእሰይ እውን ደግፈው እዚ ግዲ የብልኩምን። ሓሚምና ኣሎ ዘለና ሕማምናን ሕክምናናን ከራኽብ ዝኽእል ኣካይዳ ንኸይድ። ንተሓከም፣ ትተሓከም እቲ ዓዲ ትሳገር። ድሕሪኡ ከም ድላይና ንዕንድረላ ዓዲ እኽልቲ እኮ እያ እታ ትግራይ። ሃፍታ እኹል፣ ታሪኻ እኹል፣ ሕልፊ ጅግንነታ እኹል፣ ሕልፊ ንኻሊእ እውን ዝተርፍ። ምሁራና እኹላት፣ ዝኸሓደ ገዲፍካ ተስተኻኺልና መስመር ክኣቱ እውን ስለ ዝኸውን ሃገር ናይ ምዃን ዓቕምና፣ ሃገር ናይ ምዃን ዕድልና፣ እቲ ሕዚ ተፈጢሩ ዝኒሄ ኣጋጣሚ እውን ኩሎም ብሸለልትነት በቶም ዓንተወይ ትሰምዕዎም ዝነበርኩም ስቕ ኢሎም ጌፆ ዝኸደ ኣዘራርባታት፣ እቲ ቪድዮ ዘስምዓኩም ዝነበርኩ ብኸምኡ ከይንታለል ዓድና ንመስረት ንህዝብና ንምፅሓሉ እየ ዝብል። እዚ ኢለ ሕጂ እውን ሚድያኹም ኣጠናኽሩ። ኣይሓፍረሉን። ሃይለ ዝረኽበላ የብለይን ዘውፃላ እምበር እዛ ሚድያ እዚኣ ኣጠናኽርዋ። ሰብ ንወስኽ። ሃይለ በይኑ ካብ ዘቕርብ ክልተ ሰለስተ ሃይለ ይኹኑ። ኦኬ፣ ክልተ ሰለስተ ዓይነት መጎታት እናቐረቡ ይኺዱ። ንሚድያ እውን ክትገብርዎ እዮም። ሚድያ ህዝቢ ትግራይ እዩ። ስለዚ ኣብ ደገ ዘለኹም ደግፉ። በዚ ኣካውንት እዚ ክኾን ይኽእል እዩ። ኣብ ታሕቲ ብዘሎ ጎፈንሚ፣ ፔይፓል፣ ብናይ ኣባልነት ፎርም ክኾን ይኽእል እዩ። ክትድግፉ ኣለኩም። ኣብ ዓዲ ዘለኹም እውን በዚኣ እዛ ቆፃል ትርእይዋ ዘለኹም ስክሪንሻት ጌርኩም ክትሕዝዋ ትኽእሉ ኢኹም። ብሞባይልኩም ክትስእልዋ ትኽእሉ ኢኹም ካብ ቴሌቪዥን። መዓዝ ተኣብዩኩም እቲ ቁፅሪ ወይ እቲ ቪድዮ ኣብ ዩቱብ ቻናልና ኣቲኹም ኩሉ ግዜ የቕርቦ ኣለኹ እየ። ኣብ መወዳእታ ክትወስድወን ትኽእሉ ኢኹም። እተን ቁፅሪ ትሕዝወን ክትረኽቡ ከለኹም ዓቕምኹም ትገብሩ። ኣንቱም ትድግፉና ዘለኹም ግን ንሪኦኩም ኣለና። ከምቲ ኩሉ ግዜ ዝብሎ ኣካውንትና ኣክሰስ ስለ ንገብሮ ንሪኦኩም ኢና። ኣነ ባዕለይ እውን ይሪኦኩም እየ። ስታፈይ እቶም ኣክሰስ ዝሃብናዮም ስታፍ ይርእይዎ እዮም። ኣነ እውን ባዕለይ ይርእዮ እየ። ምስጋናይ ልዑል እዩ። ንደደቢት ስለ ዝሓገዝኩም ኣይኮነን፣ ናይ ሚድያ ረብሓ ስለ ዝፈለጥኩም እየ ዘመስግነኩም። ደደቢት ስቕ ኢልና ንባዕልና ንጠቐም ተባሂሉ ናይ ብሓቂ እያ ሃይለስ ርእሲ ዘይብሉ ክሰርሕ ዝኽእል ተኣምር ክሰርሕ ዝኽእል ፍልጠት ዘይብሉ ሳላ ቃልሲ ህዝቢ ትግራይ ዘይተማህረ ኮይኑስ ሕርካም ናይ ዩቱብ ክቕርም ከፈይ ይብል ነብዚ። ሃይለ ኣይቦትኡን ኣይቦትኡን። ብቃልሲ ዓይኒ እንተተራእዩ ግን ቦታ እዩ። ደደቢት ትበሃል ትማሊ ዝተመስረተት ሚድያ እያ ኣብ ህዝባ ኣብ ጎኒ ህዝባ ኮይና ትቃለስ ዘላ። ተን ተሸኪሙ እቲ ህዝቢ ዘለዎን ዘይብሉን ኢንቨስት እንዳገበረት ተጋዳላይ ፈቐዶ ሽንጥሮን ገደልን ዘሳግረን ዝነበረ ሚድያታት ማ ከዲዐን እኮ ከይደን። ሃይለ ካብ ጅቡኡ ዝምውላ ሚድያ ህዝቢ ትግራይ ኣነ እንዳሃለኹ መስዋእትነት ከፊለ ዘብፅሓኒ ህዝቢ ፍፁም ዋጋ ክኸፍል ከፊለ ክርኢ ኣይደልን ዝበለ ሃይለን ዝበሉ ስታፉን ዝኸድዎ ዘለዉ እዩ። እቲ ሕዚ ንህዝቢ ትግራይ ድምፂ ኮይኑ ዝኸድ ዘሎ እኹል ኢለ ግን ኣይኣምንን። ሳላ ፀላእቲ ናይ ጥዕና ፀገማት ከጋጥሙ ከለዉ ካሊእ ካሊእ እናተቋረፀ ዝኸድ ዓቕምና እውን ከምቲ ሙሉእ ዓቕምና ከይንጥቀም ፍርሒ ጥዕናና ይምለስ ዶ ኾን ይኾን ናብቲ ሕመቕ ናብቲ ዝበደሉና ከይምለስ ጥዕናና ክምለስ ብሙሉእ እናተቃለስና ክልተ ሰለስተ ቃልሲ እናካየድና ስለ ዝኾነ እኹል ኣይኮነን እቲ ንገብሮ ዘለና። ሰብ እንተተወሲኹ እንተሓጊዝኩም ግን ብዓድን ብውሽጥን ክቐርብ ዝግብኦ ኩሉ ይቐርብ። ህዝብና እውን እንዳነቕሐ ይኸድ። ሕዚ ኣበይ ትሰምዕዎ እቲ ሕዚ ዘሕለፍናዮ ደደቢት ተዘይሃልያ መን ክሕልፈልኩም? ጌታቸው ዝበለ ሓደ ሰንካል ዝኾነ ኣተሓሳስባ ዘለዎ ኣመራርሓ ዘሎ ከምዚ በለ እናተባህለ ብዓፈና ዝኸይድ ዘሎ ናይ ሚድያ ስራሕቲ ናይተን ጠላማት እዚ ዓፊኑ ነቲ ህዝቢ ኣብ ልዕሊ ጭንቀት ጭንቀት ይኾኖ ነይሩ። ኣጆኹም ግን ክንስዕር ኢና፣ ምንም ኣይጠራጠርን። ኣነ 100% ርግፀኛ ኮይነ እየ ዝኸድ። ብዙሕ መንገዲ ኣለና። እንተኾነ ይዕርዩ፣ ንሱ ኢና ንፅበ ዘለና። ካብኡ እንተሓሊፉ እቲ ሰራዊት እውን ስጉምቲ ወሲዱ የስተኻኽሎ። እምብለይ እንተኢሉ እታ ውድብ እውን ህዝባ ሒዛ ክተስተኻኽሎ እያ። ዘይኾን እንተኾይኑ ከምቲ ንሶም ዲል ዝገብርዎ ዲል ክንገብር ንኽእል ኢና። ምስ መን ተዘራሪብና፣ ምስ ኣያን ሓያል ሃገር፣ ምስ ኣየናይ ኢምፓክት ክፈጥር ዝኽእል ግለሰብ ተዘራሪብና ኢና ክንሰርሖ ንሕና ባዕልና ንፈልጦ። ግን ይከኣል እዩ። ማንም ተራ ዲል ገይሩ ዓዲ ከፍርስ እኳ ዘይሓፈረ ዲል እናገበረ እናተዘራረበ ዓዲ ክንሃንፅ ህዝብና ክነድሕን ዘይንዘራረበሉ የለን። ሳላ ህዝቢ ትግራይ ምስ ኩሉ ኮሚኒኬት ክንገብረሉ ንኽእል ዕድልን ዓቕምን ኣለና። ስለዚ ምንም ስግኣት ኣይሃልኹም። በብዘለናዮ ተቓሊስና ነዚኦም ፀራሪግና መስመሮም ኣትሒዝና እታ ዓዲ ናብታ ክነሳግራ ንኽእላ ደረጃ ከም እነሳግራ ክንዲ ፅፍሪ ትኣክል ተጠራጢረ ኣይፈልጥን። ኣሚነ እየ ዝቃለስ። ኣሚንኩም ተቃለሱ ክብል እየ ዝደሊ። ሰላም ምሳኹም፣ ሰላምን ዓወትን ከዓ ምስ ጅግና ህዝብና ክኾን ትምኒተይ እዩ። ትግራይ ትዕወት።